ናይ ሎማዓንቲ ንሪኦ ክላስ the power of focus። ስለምንታይ እዩ ኣተኩሮ ዘድልየና ወይ ድማ ሓይሊ ኣተኩሮ? I think እውን ድሕሪት ዘመን ድሕሪ ተመሊስና፣ ካብ ሎሚ ዋላ 100፣ 200 ዋላ 1000 ዓመት ድሕሪ ተመሊስና ርኢናዮ ኣብ ታሪክ፣ ወዲ ሰብ እቲ ዝኸፍአ ዘመን በፂሕዎ ዘሎ እንድሕር ኮይኑ መዓስ እንድሕር ኮይኑ ሕጂ ማለት እዩ። ኣብዚ ሕጂ ዘለና ዘመን ሓደ ካብቲ ዝፀንከረ ግዜ በፂሕና ኣለና ማለት እዩ። ንሱ ከዓ እንታይ እዩ? ብሰንኪ ድርቀት ወይ ብሰንኪ ጥሜት ወይ ብሰንኪ ባህርያዊ ባርዕ ዘይኮነሲ ብሰንኪ ባዕልና ዝፈጠርናዮም ነገራት በዚሖም፣ ባምቡላታት በዚሖምና ማለት። ከምዚ ቆልዓ መፃወቲ ምሽ ተምፃሉ፣ ክልተ መፃወቲ እንድሕር ኮይነን ፍሉጣት እየን፣ ኣይሽገርን እዩ። 10 መፃወቲ እንድሕር ሂብካዮ ግን እንታይ ዝኸውን? ኮንፊውዥን ይፍጠር ማለት እዩ። ኣበየንተን ክፃወት፣ ምስ ኣየንተን ባምቡላ ኮፍ ክብል ይጠፍኦ ማለት እዩ። ነቲ ሓንቲ ትንክፋ፣ ነቲ ሓንቲ ትንክፋ፣ ንኩለን ሓንቲ ነገር ካየስለጠ ይውዕል ማለት እዩ። ወይ ድማ ከምቲ ዝደለዮ ኢንጆይ ካይገበረ ይውዕል ማለት እዩ። ስለዚ ፓወር ኦፍ ፎካስ ወይ ድማ ሓደ ካብቲ ኣተኩሮ ክንህቦ ዝግብኣና ወይ ድማ ክንጥንቀቐሉ ዝግብኣና ኣተኩሮና እዩ ማለት እዩ። ስለምንታይ? ቀደም ኣብ ንእሽተይ ሓንቲ ዓዲ ትነብር ነርካ። ንኣብነት ኣብ ሓንቲ ኤርትራ እንድሕር ወሲድናሲ እቶም ኮሚኒቲ ትፈልጦም ኢኻ፣ እቶም ሕብረተሰብ ኣብኡ ዘለዉ ትፈልጦም ኢኻ፣ ጓል መን ትምርዖ ትፈልጦ ኢኻ፣ እንታይ ትገብር፣ ወዲ መን ኢኻ ፍሉጥ እዩ። ህይወት ቬሪ ሲምፕል እያ ትመፅእ ማለት እዩ። ዋት ኣባውት ኣብ ዘለናዮ ዘመን እንድሕር ኢልካ፣ ንጎ ምስ ተሳእኻ ዜና ትሰምዕ ናይ ዓለም፣ ኩዕሶ ኣሎ፣ ናይ ቲክቶክ ኣሎ፣ ናይ ፌስቡክ ኣሎ፣ ናይ ተቃውሞ ኣሎ፣ ናይ ደገፍቲ ኣሎ፣ ናይ ካሊእ ኣሎ፣ ናይ ካሊእ ኣሎ፣ a lot of thing፣ ብዙሕ ነገራት ኣሎ። So እዚ ኩሉ ዝበልናዮ ኸ፣ እዚ ኩሉ ዜናታት ድዩ፣ እዚ ኩሉ ሕማቕ ዜና፣ ፅቡቕ ዜና፣ ናይ ኩሉ፣ ናይ ቻይና፣ ናይ ኣሜሪካ፣ ናይ ኩሉ፣ ናይ ሃገርና፣ ኩሉ ከዓ ከምዚ ከድካ ወይ ድማ ገንዘብ ከፊልካ ትኸዶ ኣይኮነን ከዓ። ወላ ሓንቲ ከፍሎ ነገር የለን። ኣብ ፌስቡክ ንጥቀም ገንዘብ ንኸፍል ዶ? ገንዘብ ዝኸፍል ሰብ ኣሎ ድዩ? ፌስቡክ ገንዘብ ከፊሉ ዝጥቀም ሰብ ኣሎ ወይ? ዩቱብ ወይ ቲክቶክ ገንዘብ ከፊሉ ዝጥቀም ኣሎ? የለን። እንታይ ኢኻ ትኸፍል? ኣተኩሮኻ ከፊልና ኢና ንጥቀም ማለት እዩ። እዚ ኩሉ ንሪኦ ናይ ቻይና፣ ናይ ገለ፣ ናይ ገለ፣ ኩሉ ኣብ ሓንቲ ቴሌፎን እዩ ዘሎ ማለት እዩ። እንታይ እዮም ዝደልዩ ካባና ከንሶም ንሕልኩም? ገንዘብ ኣይከፍልን እዩ። ኣብ ፌስቡክ ዝሸጥ ፕሮዳክት ኣሎ ድዩ? ኣብ ጉግል ዝሸጥ ፕሮዳክት ኣሎ ድዩ? ኣብ ቲክቶክ ዝሸጥ ፕሮዳክት ኣሎ ድዩ? ኣብ ቲክቶክ ትገዝኦ ነገር ኣሎ ድዩ? ወላ ሓንቲ ትገዝኦ ነገር የለን፣ ራይት? ትኸፍሎ ማቴሪያል እውን የለን፣ ገንዘብ ትኸፍሎ እውን የለን። ትኸፍሎ እንታይ እዩ? If there is no product, you are the product ዝበሃል ዘረባ ኣሎ። እንድሕር ፕሮዳክት ዝሽየጥ ዘየለ ኮይኑ፣ እቲ ፕሮዳክት ወይ ድማ እቲ ዝሽየጥ ትካል ከዓ ንስኻ ኢኻ ማለት እዩ። ስለዚ እዚኦም ኩሎም ሶሻል ሚድያ ኩሎም ነናቶም ኣካውንት ከፊቶም፣ ናይ ስናፕቻት ድዩ፣ ኢንስታግራም፣ ቲክቶክ፣ ፌስቡክ፣ ኩሎም you guys know, you can name it ማለት እዩ። ብምሉኦም እዚኦም እንታይ እዮም ዝገብሩ ንሕልኩምኒ? ፕሮዳክት ዝሽየጥ የለን፣ ጨበርበረ የለን። ጨበርበረ መን እዩ? ኣነ ንስኹምን ኢና ማለት እዩ። ካባና ከ እንታይ እዮም ዝደልዩ? ኣካላትና ኣይኮኑን ዝደልዩ፣ ኣተኩሮና እዮም ዝደልዩ ማለት እዩ። ምክንያቱ ንሓደ ወዲ ሰብ ኣተኩሮ እንድሕር ሒዝካዮ ወላ ሓንቲ ነገር ክገብር ኣይክእልን እዩ ማለት እዩ። እቲ እንኮ ኣብ ዓለም ክንቆፃፀራ ንኽእል ነገር እንታይ እያ ንሕልኩምኒ? ኣተኩሮ ጥራይ ማለት እዩ። ኢቨን ሓሳብካ እውን ክትቆፃፀሮ ኣይትኽእልን ኢኻ። ሓሳበይ ክቆፃፀር ይኽእል ዝብል ሰብ የልቦን። ሓሳብካ ኣይትቆፃፀሮን ኢኻ። ሓሳብካ እንታይ ኢኻ ትገብሮ? ተማእዝኖ። እዚኣ ሓሳብ ክሓስብ እየ፣ እዚኣ ኣይተድልየንን እያ፣ እዚኣ ከተድልየኒ እያ፣ እዚኣ ተወዘኒ እያ። መን ኣሎ ኣይክሓስብን ኢሉ ክሓስብ ትም ክብል ዝኽእል ሰብ? ወላ ሓደ ሰብ የልቦን። እስኪ ሕጂ ብዛዕባ ኣንበሳ ካይትሓስቡ። እስኪ ብዛዕባ ኣንበሳ ካይትሓስቡ። ኣእምሮና እንታይ ይሓስብ ኣሎ? ኣንበሳ ይረኣየና ኣሎ፣ ራይት? You cannot really control your mind። ኣእምሮኻ ክትቆፃፀሮ ኣይትኽእልን ኢኻ። ደው ከተብሎ ኣይትኽእልን ኢኻ። እንታይ ክትገብሮ ትኽእል? ከተማእዝኖ ጥራይ ኢኻ ትኽእል። ስለዚ እዚኦም ኩሎም ሚድያ፣ እዚኦም ኩሎም ነገራት እንታይ እዮም ዝደልዩ? ነቲ እንኮ ኣብዚ ዓለም ዘላትና ውሕስነት ፎካስ ናትና። እዚ ኩሉ ንዛረበሉ ናይ ቢዝነስ ዶ፣ ናይ ሓዳር፣ ናይ ገለ መለ፣ እዚኣ እንድሕር ዘየተኩሮ ብዘይገርና ኣላ፣ ወይ ድማ እዚኣ እንድሕር ብግቡእ ተረዲእና ዘይገርና፣ I think ኩሉ ድሕሪኡ ኢለ ዝኣምን ማለት እዩ። ምክንያቱ እቲ እንኮን ወሳንን ኣብ ህይወትካ እንታይ ምስ ትብሉኒ? ኣተኩሮኻ ክትቋፀር ምኻል ማለት እዩ። ኣብ ቸርች እንድሕር ኣለኻ ኮንካ ኣብ ቸርች ክትከውን፣ ኣብ መስጊድ እንድሕር ኣለኻ ኮንካ ኣብ መስጊድ። ሕጂ ሎማዓንቲ ኣብዚኣ ዘለና ክንደይ ሰባት ኣለና? ኣብዚኣ 72 ኣለና። Do you really think 72 ሰባት ኣብ ዘለዉ ምስለኩም? ክንደይ ሰባት ኣለዉ ኢልኩም ትሓስቡ? እዚኣ ሰዓት እዚኣ ኣብዚኣ ምስ ማእኸለ ኣብዚኣ ስክሪን ደው ኢሎም ክንደይ ሰባት ኣለዉ ኢልኩም ትሓስቡ? ኣዝዮም ውሑዳት እዮም። By the way, unfortunately ኣዝዮም ውሑዳት እዮም ኣብዚኣ ዘለዉ። 72 ኣይኮንናን። ምክንያቱ ኢነር ቮይስ ኣሎ ምሽ? ኢነር ቮይስ ብውሽጢ ዝትኽትኾና ነገር ኣሎ። ሓንሳብ ስራሕ ዶ፣ ሓንሳብ ገለ ዶ፣ ገለ ዶ፣ ኣእምሮኻ going everywhere። ኣብዚ ከለኻ ሓንሳብ ብዛዕባ ስራሕ ትሓስብ፣ ኣብዚ ከለኻ ሓንሳብ ብዛዕባ ዓርክኻ ዝበለካ ትሓስብ፣ ኣብዚ ከለኻ ሓንሳብ ብዛዕባ ናይ ኣዴኻ ትሓስብ፣ ኣብዚ ከለኻ ሓንሳብ ብዛዕባ ዝረኣኻዮ ትማሊ ስፖርት ትሓስብ፣ ኣብዚ ከለኻ ሓንሳብ ብዛዕባ ፅባሕ እትኸዶ። Because 90 ካብ ሚእቲ ፀገማት ኣብዚ ዓለም ዘለዉ ህሉዋት ኣይኮኑን። ገሊኦም ኣብ ሕሉፍ ዝነበሩ እዮም። ንዓይስ ከምዚ የጋጥመኒ፣ ኣነ ዶ ይስደድ፣ ኣነ ዶ ከምዚ ይኸውን፣ ኣነ ዶ ከምዚ ይኸውን፣ ኣነ ዶ ከምዚ ይኸውን፣ እዚ ንዓይ የብለኒ፣ እዚ ዶ ከምዚ የብለኒ። ዋትኤቨር፣ ኩሉ ብዝሓለፈ ማለት እዩ። ገለ ከዓ ፐርሰንቴጅ ከዓ ብዝመፅእ እንታይ ኮን ትኸውን? ንዓመታስ እንታይ ኮን ይኸውን? ስራሕ ስጎግ ዶ? ከምዚ ዶ ኸውን? ቆልዓ ስግቡዝ ኣሎ? ገለ ዶ ይገብር? ትምህርቲ ሓልፍ ዶ ኸውን? ኩሉ ከዓ ብዝመፅእ ማለት እዩ። እቲ ኦሪጂናል ፀገም ዝበሃል ኣብዛ ዓለም 10 ፐርሰንት እየ። 90 ሚእታዊት ሕሉፍን መፃእን እዩ ዝበዝሕ ሰብ ዝጭነቐሉ ማለት እዩ። እተን ኦሪጂናል ፀገም ዝበሃላ ሲ 10 ፐርሰንት እየን። እዚ ኩሉ ሰብ ፀገመይ ብዙሕ እዩ፣ ፀገመይ ኣይትፈልጦን ኢኻ ክብል ይኽእል እዩ። ኖ፣ ሊስን፣ ፀገም ፍሉይ ንዘይተዓወቱ ወይ ድማ ንድኻታት ተባሂሉ ዝወሃብ ህያብ ኣይኮነን። ንኩሉ ሰብ ፀገም ኣለዎ፣ ንኩሉ ሰብ ሽግር ኣለዎ። ንፀገማትካ ግን ብኸመይ ኢኻ ትፈትሖም? ዝበዝሕ ሰብ ኣብቲ ፀገም የተኩር፣ ዝበዝሕ ካልእ ሰብ ከዓ ኣበይ የተኩር? እቲ ውሕዳት ሰባት ከዓ ኣብቲ መፍትሒታት ማለት እዩ። ስለዚ ኣተኩሮና እንድሕር ክንቋፀር ዘይክኢልና፣ ኣተኩሮና ንኩሉ ነገር ዘማእዝን ንሱ እዩ ማለት እዩ። ክንፈትሖ እንተደሊና፣ ንሽግራት ክንፈትሕ ድዩ፣ ንቢዝነስ ክንገብር ድዩ፣ ኣብ ሓዳርና ድዩ፣ ኣብ ህይወትና ድዩ፣ ኣብ ኩሉ መዳይ እንኸዶ ወይ ድማ መዓልታዊ ህይወታትና ብኣተኩሮ ክንከይድ ከለና ዝበለፀ ማለት እዩ። እታ ዝበለፀ ዝረኸብኳ ናይ ኣተኩሮ ከዓ ኣብቲ ዘለኻዮ ክትህሉ ምኽኣል ማለት እዩ። ሎማዓንቲ ኣብዚ ኣለኹም ምሳይ ምሽ? Be here, not just body። ኣእምሮኹም ኣብዚኣ ክትህሉ ማለት እዩ። እዚ ነብሱ ዝኸኣለ ገዛ ርእሱ ናይ ማይንድሴት ክላስ ኣሎ፣ ግን ኣትሊስት ብዝተኸኣለካ ኣብዚኣ ሲ ከምዚኣ ሚካል ፎከስ ገይራ ዘላ። ኣይ ሆፕ ውሽጣ ከዓ ምሳና ክህሉ ተስፋ ይገብር። ሶ ኣብዚ ከለኻ ኢነር ውሽጢ ኣሎ ይወስደካ ናብ ካሊእ፣ ራይት? ሓዳር ግዜ ከም የጋጥመኩም ዶ? ኣብ ቸርች ከለኻ ሓዳር ግዜ ኔው ትኸይድ፣ መይስካ ትምለስ፣ መይስካ ትኸይድ፣ እንታይ ክኸውን ኣለኹ ትብል ማለት እዩ። ሕጂ ኤቭሪዋን ነዚ እንታይ ሽሙ ይገብሮ እዩ? በብናቱ የተርጉሞ እዩ። ገለ ጸላኢ ሰናይ ይብሎ፣ ገለ ገለ ይብሎ፣ ገለ ይብሎ። ደሓን፣ ኦኬ፣ ዝድላይካ ኢንተርፕሬት ግበሮ። ግን ኢት ጀስት ኣተኩሮኻ ጥራይ። ንስኻ እቲ እንኮ ትቋጸራ ትኽእል ኣተኩሮኻ ጥራይ፣ ናበይ ትወዛ፣ ናበይ ተብላ ማለት እዩ። ቢካዝ ኣእምሮና ብልክዕ ኣይፈልጥን እዩ እንታይ የድልየካን እንታይ ኣየድልየካን። ስለዚ ኣእምሮና ብልክዕ እንታይ ከም ንደሊ ኣይፈልጥን እዩ። ንሕና ኢና እዚ የድልየና፣ እዚ ኣየድልየና ንብሎ ማለት እዩ። እንተዘይኮይኑ ዝሃብካዮ ነገር ክቕበል ዋላ ሓንቲ ስኽፍ ኣይብሎን እዩ ማለት እዩ። ኪድ ኢልካ ማክዶናልድ ኣላግስ ይብለካ፣ ወይኑን ይብለካ፣ ራይት? ሃንደበት ወይኑን ይብለካ። ኦኬ፣ ቺፕስ ክገዝእ ትብል ወይ ፍሬንች ፍራይስ ገዝእ ትብል። ሶሪ፣ እዚ ዝኾነ ሃምበርገር ገዝእ ትብል። ሃምበርገር ምስ ገዛእኻ ድሕሪ እንታይ ዝብለካ ኣእምሮኻ? ንዋት ቺፕስ ካይትገዝእ ወይ ፍሬንች ፍራይስ ካይትገዝእ፣ ጽቡቕ ኣይኮነን ንጥዕናኻ። ኪድ ሰላጣ ብላዕ ኣይብለካን እዩ። እንታይ ዝብለካ? ንዋት ወስኸላ ድሓን ቺፕስ ግዛእ፣ ጽማእ እውን የድልየካ ይብለካ። ራይት? እንድሕር ኣእምሮኻ ብልክዕ እንታይ ከም ዝደሊ ተትፈልጥ ነይሩስ፣ እንታይ ከም ዘድልየካ ተትፈልጥ ነይሩ፣ you know what? ሃምበርገር ካይትበልዕ፣ ሰላጣ ካይትበልዕ፣ እዚ ፍሬንች ፍራይስ ካይትበልዕ፣ ብኣንጻሩ ኪድ ሰላጣ ብላዕ፣ ማይ ስተ ኣብ ክንዲ እቲ ጽማቕ ወዲ ጽማቕ ትሰቲ ምበለና ነይሩ። ባት ኣእምሮና they doesn't know እንታይ ከም ዘድልየና ንዓና። ንሕና ኢና ባዕልና ኣላይን ንገብሮ ወይ ድማ በቲ ንደልዮ መገዲ ንመርሖ ማለት። ስለዚ ፎካስ ክንገብር is very, very important ማለት እዩ። ኣብ ህይወትና ፎካስ እንድሕር ጌርና ንነብር ኣለና ማለት እዩ። እቲኣ ምንባር ትበሃል እኮ ኣብዚኣ ዘለኻ ሕጂ ኣብዚኣ እንድሕር ተተኩር ኣለኻ ኮንካ ኢኻ። እዚኣ እቲኣ ምንባር ትበሃል፣ ካልእ ምንባር የለን እኮ። እንድሕር ኣብዚኣ ከለኻ እንድሕር ናብ ካልእ ከድካ ኣለኻ ወይ ናብ ስራሕ ወይ ናይ ጽባሕ ወይ ናይ ድሕሪ ጽባሕ ጉዳይካ እንድሕር ትሓስብ ኣለኻ፣ ገለገለ ሰባት ትሪኦ ኣለኹም። ሶ ቀዳም ከሎ ሰንበት ሰኑይ ኸኣ ቀሪባ ይብል። ይጭነቕ በቃ። ገና ቀዳም ከላ እኮ እዩ። ሰኑይ ቀሪባ ይጭነቕ። ሕጂ ኢንጆይ ኣይገብረን እቲ መዓልቲ ማለት እዩ። ስለዚ ብዝተኸኣለና ኣብቲ ዘለናዮ ክንህሉ ኣለና ማለት እዩ። እዚኦም ክልተ ርእይዎም። እዚ ሰብ እዚ ፎካስ ዝገብር ሰብ እንታይ ከም ዝደሊ ዝፈልጥ እዩ። እዚ ኸኣ doesn't know። ካብ ቻይና ናብ ኣሜሪካ፣ ካብ ኣሜሪካ ናብ ገለ፣ ካብ ገለ ናብ ገለ፣ ሙሉእ መዓልቲ ክናጠር ዝውዕል ሰብ። ሓደ ሓደ ግዜስ ሓንቲ ከይሰርሓና ንደክም ዶ? ሓንቲ ከይሰርሓና በቃ እንታይ ሰልችኒ ገለ ንብል ዶ? ከምኡ ይስምዓኩም ዶ ሓደ ግዜ ዋላ ንበይነ እዩ? ስልችወና፣ ኣእምሮና ኦንሊ 5 ፐርሰንት ካብ ኣካላትና እያ ትውንን። 5 ፐርሰንት ጥራይ ዘለዋ ቦታ። ባት 20 ሚእታዊት ከኣ ኤነርጂ ትሕቅቕ ወይ ድማ ትህልኽ። 20 ሚእታዊት ብኣእምሮና ጥራይ ዝሃልኽ። እዚ ኢድና፣ እገርና፣ ገለመለ ዝወስዶ 80 ሚእታዊት እዩ። ኦንሊ 20 ሚእታዊት ብኣእምሮና ጥራይ። እሞ ኸ 5 ፐርሰንት ናይ ህይወትና ኢኻ። ስለዚ ኣእምሮና እንድሕር ኮንትሮል ክንገብራ ክኢልና ወይ ድማ እቲ ናትና ኣድህቦ ኣተኩሮ እንድሕር ክንቋጸሮ ክኢልና፣ we can save a lot of energy ማለት እዩ። ብዙሕ ኢነርጂ ሴቭ እንድሕር ጌርና ከኣ እንታይ ክንከውን ኢና? ብዙሕ ነገራት ከነስልጥ ንኽእል ኢና ማለት እዩ። ኣብ ቢዝነስና ክኸውን ይኽእል፣ ኣብ ናብራና ክኸውን ይኽእል። ሓንቲ ብቐዳማይ ዝተምሃርናያ ኣብ ናይ ዶክተር ሮይበልሲ ዝገረመትኒ ማለት እዩ። ገለ ሰባት ሲ ልክ ኢቭን ንምስትንፋስ ግዜ የብሎምን። ኣብ ገዛ መጺኦም ኡፍ ይብሉ ልክ። ኣብ ደገ ተንፊሱ ክመጽእ ከማንስ ኣይክእልን ገለገለ ሰብ። ኣነ by the way I was one of them ማለት እዩ። ኣብ ገዛ መጺኻ ስተተንፍስ። Why don't you just ኣብ ገዛ፣ ኣብ ደገ ወዲእኻ ትመጽእ? Isn't easy? ኣይሓፅረልናን? Because ምስቲ ምስትንፋስ ዝወፅእ ስትረስ ኣሎ። ስለዚ when it come to our mind ብዝተኸኣለና anytime ኣብ ንገብረሉ ንቑሓት ክንከውን ኣለና። እዚ ዝገብሮ ዘለኹ ቅኑዕ ድዩ? 10 ግዜ በቃ ኣብ መዓልቲ ገዛእ ርእስና እናሓስና ክንከይድ ኣለና ማለት እዩ። ስለዚ እዚ ክንገብር ንድሕር ኮይና ከዓ of course ከምዚ ዘለዎ ሰብ ክንከውን ንድሕር ኮይና ወይ ድማ ከምዚኣ ልክዕ ናይ ሓንቲ ሸሪጥ ናይ ቀደም ዝክሮ ዲኹም? እዚ ካሴት ንድሕር ሕውሊ ክልኽልኽ ኢሉ እንታይ ኣይትውላዕ እያ ደርፊ ወይ ድማ ዖ እያ ትብል። እንድሕር ብልክዕ ከምዚኣ ተሰጢራ ግን ወይ ድማ ተቐሚጣ ግን እታ ደርፊ ብንፁር ክንሰምዓ ንኽእል ኢና ወይ ድማ እቲ ድምፂ ናይታ ደርፊስ ክንሰምዖ ንኽእል ኢና። ስለዚ ኣብ ህይወትና ኸ ንሕና ክሳብ ክንደይና ንፁራት? ኣብ ህይወትና ክሳብ ክንደይና ከምዚ በዚ ንሪኦ ዘለና ዲና ንኸይድ ወላ ከምዚ ዓይነት ሰብ ኢና ኣብ ህይወትና ሎማዓንቲ? ስለዚ ገዛእ ርእስና ክንሓትት ኣዝዩ ኣዝዩ ኣገዳስን ወሳንን እዩ ማለት እዩ። ስለዚ ሓይሊ ኣተኩሮ እንሪኦ ወይ ድማ the power of focus ኣብ ክልተ ነገራት ክንርኢ ኢና። ኣብ ውልቃዊ ህይወትናን ከምኡ ከዓ ኣብ ቢዝነስ እንታይ ዘድልየና፣ ኣብ ኣተኩሮ ቢዝነስ ከመይ ኢና ክንተኩር ዘለና ወይ ድማ ኣብ ስራሕና። ስለዚ ኣብ ውልቃዊ ህይወትና ብዙሕ ነገራት ክንምክፎም ዘለና ነገራት ኣሎ። ቀዳማይ ክህልወና ዘለዎ እንታይ ንሕድና ቪዥን ክህልወና ኣለዎ ማለት እዩ። Because እቲ መዓልታዊ ህይወትና ወይ ድማ እቲ መዓልታዊ ድሌታትና ዝመቃቀል ዘሎ ስለምንታይ? በቲ ናይ ውሽጥና እምነት እዩ። ናይ ውሽጥኻ እምነት ንድሕር ቀሺ ክትከውን ወይ ድማ ሓደ መራሒ ቤተክርስትያን ክትከውን ንድሕር ድሌት ኣለካ ኮይኑ ወይ ድማ ክትከውን ኢልካ ንድሕር ትኣምን ኮይንካ መቸም ግዜኻ ኣብ ኮንቶ ከተጥፎ ይትኽእልን ኢኻ። ወይ ድማ ናብ ባር ናብ ሻሂ ገለ መለ ክትከይድ ኣይትኽእልን ኢኻ። ብዝተኻእለካ ምስ መፅሓፍቲ ድዩ ምስ ካልእ ነገራት ኢኻ ተጥፎ ማለት እዩ። መራሒ ናይ ሓንቲ ሃገር ክኸውን ኢልካ እንድሕር ትሓስብ ኮይንካ ከዓ ብልክዕ ናይ መራሒ ዝገብሮ ነገራት ንክትገብር ክትፅዕር ኢኻ። ስለዚ what is our vision? ሓንቲ ነገር ክነግረኩም ነብስና ከይነቐሽሻ፣ ዘይተፃሓፈ ቪዥን ቪዥን ኣይኮነን። ዘይተፃሓፈ ራእይ ራእይ ኣይከውንን እዩ። ክንፅሕፎ ክንክእል ኣለና። ካብ ሎሚ 5፣ 10፣ 20 ዓመት መወዳእታ ህይወትና ከመይ ጌርና ኢና ክንዝከር ንደሊ? ኣብዚኣ ምድሪ ሲ ፅባሕ ንግሆ ናይ መወዳእታ መዓልቲ ሎማዓንቲ ሲ በቃ this is last day ናይ ህይወትና እያ ሎማዓንቲ እንድሕር ተባሂልና ሲ ከመይ ከይና ኢና ክንከይድ ንደሊ? ክብደት ዘለና ክንከይድ ንደሊ ወይስ ኩሉ ሰብ ኣለዎ ራእይ ኣለዎ፣ ገለ ክኾኖ ዝደሊ ነገር ኣሎ፣ ግን ስለ ዘይፅሕፎ ስለ ዘይስዕቦ ግን እንታይ ይኸውን ምስልኩም? በብቁሩብ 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 እናማህመሀ ይኸይድ። ከምዚ ገመድ እናላሕለሐት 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 ትኸይድ፣ ኣብ መወዳእታ እንታይ ትኸውን? ትብተኽ። እቲ ቪዥን ናትካ ከዓ ንቁሩብ ግዜ ይስዕበካ፣ ይፅመመካ፣ ክመፅእ እዩ፣ ክመፃኒ እዩ፣ ክመፃኒ እዩ። ድሕሪ ቁሩብ ግን እናኸደ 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 ይብተኽ ኣባኻ ማለት እዩ። ሽዑ ብዘይ ቪዥን ትተርፍ ማለት እዩ። እንታይ ዝብል መፅሓፍ ቅዱስ? ራእይ ዘይብሉ ህዝቢ ሲ ስዲ ይኸይድ። ሽዑ ስዲ ኢኻ ትኸውን። ስዲ ማለት ከ እንታይ እዩ? ኣብ ዘይመኣዱ ዝቕረብ ማለት ዋላ ሓንቲ ካልእ ምስጢር የለን። እስኻ ስራሕ እናደለኻ ከለኻ ኣብ ናይ ኩዕሶ ቦታ ክትርከብ፣ ንስኻ ክትፃወት ኩዕሶ እናደለኻ ከለኻ ኣብ መንጎ መርዓ ክትርከብ፣ ንስኻ ቤተክርስትያን ክትከይድ እናድልየካ ከሎ ኣበይ ክትርከብ? ኣብ ባር ክትርከብ። ወይ ድማ እቲ ዘድልየካን እቲ ትኸዶን በበይኑ ክኸውን ከሎ እዚ ስድነት ዝበሃል ማለት እዩ፣ ወይ ድማ ዲስፕሊን ዘየሎ ማለት እዩ። ስለዚ እንድሕሪ ቪዥን ዘይብልና ኮይኑ ንበፅሖ ነገራት ድሩት እዩ። ምክንያቱ ሓንቲ መርከብ ሲ ናብ ሓደ ቦታ ትበፅሕ እኮ ትበፅሖ ነገር ስለ ዘለዋ እዩ፣ ወይ ድማ GPS ስለ ትሰርዓላ እዩ። እምበር ትም ኢላ ኣብ ማእኸል ባሕሪ ዕንክሊል ክትብል እውን ትውዕል ትኽእል እያ ማለት እዩ። ስለዚ ካብ ሎሚ ንፁር ቪዥን ክህልወና ኣለዎ ማለት እዩ። ነቲ ናትና ፎካስ ክሕግዘና ዝኽእል፣ ነቲ ኩሉ ዝበልናዮ ኣብዚ ፕሬዘንት ክንከውን ንድሕር ኮይና ወይ ድማ ላይፍ ኢንጆይ ክንገብራ ንድሕር ኮይና ቀዳማይ ክህልወና ዘለዎ ቪዥን ክህልወና ኣለዎ ማለት እዩ። ራእይናስ እንታይ እዩ? ፅባሕ ንግሆ ዮርዳኖስ እንታይ ዓይነት ሰብ እያ ክትከውን ትደሊ? ላይክ ከመይ እያ ክትዝከር ትደሊ? ሚካል ከመይ ዓይነት ሰብ እያ ኮይና ክትከውን ትደሊ? ከመይ ኮይና እያ ክትዝከር ትደሊ? ዮኒ ከመይ ክኸውን ዝደሊ? ኪሮስ ከመይ ክኸውን ዝደሊ? ኢየሩሳሌም ከመይ እያ ክትከውን ትደሊ? ማይክል፣ ኩላትና ኣብዚ ዘለና ብዘየገድስ ዘለናዮ ባይታ ሓንቲ ክትጥንቀቐላ ዘለና በዚ ሕጂ ዘለናዮ ባይታ ገዛእ ርእስና ከይንመዝና። እዚ ሕጂ ዘለናዮ ባይታ ብምንም ተኣምር ንነፍስና ኣይውክላን እዩ። እዚ ዘለናዮ ባይታ ሕጂ ናይ ቅድሚ 10፣ 5፣ ላይክ 4 ዓመት ዝመፃናዮ መገዲ ወይ ድማ ዝወሰናዮ ውሳነ እዩ። ሎሚ በፂሕና ኣለና። እዚ ዘለናዮ ሎሚ ከዓ ን5 ዓመት 6 ዓመት እንታይ ይገብረና እዩ? ዲተርማይንድ ክገብረና እዩ። እንድሕር the same ዝመፃናዮ እንድሕር ንገብር ኣለና ኮይና the same ክኸውን ክንከይድና ከዓ ክንከውንና ማለት እዩ። እንድሕር እቲ ዝመፃናዮ ገዲፍና ግን ንእሽተይ ዳይሬክሽንና እንድሕር ልውጥ ኣቢልና ግን ዝተፈለየ ሰባት ክንከውን ኢና ማለት። ስለዚ we have to have vision ማለት እዩ። ቪዥን ዘይብሉ ሰብ ኩሉ ግዜ ስዲ ይኸይድ ወይ ድማ ይጠፍእ እዩ ማለት እዩ። እዚኣ ኣስምሩላ። ካልኣይ ጎል። ጎል ንጎ ምስ ተሳእኻ ወይ መዓልትኻ ራን ትገብረካ ወይ ንስኻ ንመዓልትኻ ራን ትገብራ። ፒሪየድ። ኩሉ መዓልቲ ምርጫ እዩ። ኩሉ መዓልቲ ሓዳሽ ዕድል እያ፣ ሓዳሽ መዓልቲ ትወሃበና ኣላ ማለት እዩ። እዚኣ መዓልቲ ወይ ንሳ ከተመሓድረና እያ ወይ ንሕና ከነመሓድራ ኢና። ከተመሓድራ እንድሕር ኮይንካ እንታይ ይብል ጂም ሮን መሲልኩም? ንመዓልትኻ ሲ ወዲእኻ ተበገስ። ቅድሚ ንግሆ ምዃኑ ሲ ነታ መዓልቲ ወዳእ እያ። ኣብ ሕጥቦ ጽሑፍ ሲ በቃ ጽባሕ ተስየ ከምዚኣ ክገብር እየ፣ ሰዓት ሙሉእ ጅም ክገብር እየ፣ ከምዚኣ ጸሎት ክገብር እየ፣ ዳሕራይ ክበልዕ እየ፣ ዳሕራይ ስፖርት ክገብር እየ፣ ዳሕራይ እዚኣ ክኸይድ እየ፣ ድሓር ከምዚ ክላይንት ዓማዊል ዝድወል እንድሕር ኣሎ ዓማዊል ክድውል እየ፣ ቪድዮ ዝግበር እንድሕር ኣለካ ቪድዮ ክገብር እየ፣ ድሕር ቆልዑት ኣለዉ ኮይኑ ቆልዑት ከምዚኣ ክገብር እየ፣ ናይ ከምዚኣ ትምህርቲ ኣላትኒ፣ ከምዚኣ ከምዚኣ ኣላትኒ ኢልካ ብምልአን ሓደ ብሓደ ኮፍ ኣቢልካ ትጽሕፈን። እዚኣ እንድሕር ጌርካያ መዓልትኻ 90 ካብ 100 ኣቺቭ ክትገብሮ ኢኻ ትጸሓፍካዮ። ኣይ ጋረንቲ 90 ካብ 100 ኣቺቭ ክትገብሮ ኢኻ። ክንደይ ዘለና ካባና ሎማዓንቲ መዓልትና ሲ ኩሉ ግዜ ብድሮ ጽሒፍና ንብገስ። ቴንክ ዩ ዮኒ፣ ቴንክ ዩ ዮኒ። ኣክቹዋሊ ትማሊ ዝጸሓፍክዋ ንሎማዓንቲ ክገብረን ኢለ ሲ ጽሒፈ ነይረ፣ ኣብዚ ነይረ። እንታይ ዝገብር ኩሉ ግዜ ጽሒፈ፣ ከምዚኣ ጽሒፈ ኣብታ ጣውላ ኣሚጠያ ከይድ። ምክንያቱ ንጎ ምጽእ ኢለ ክርእያ መታን ማለት እዩ። ኣይ ዶንት ዋንት ኣብ ርእሰይ ዋላ ሓንቲ ነገር ክሕድር ኣይደልን። ንጎ ምጽእ ምስ በልኩ ጣውላ ኣብኣ ክርእያ እየን ማለት እዩ። ይጥምታኒ ይጥምተን ማለት እዩ። ሕጂ ሓደ ሓደ ግዜ ናይ ሙሉእ መዓልቲ ስራሕኻ ኣብ ውሽጢ 5 ሰዓት ትውድኦ። ሓደ ሓደ ግዜ ከዓ ብዘይ ጉዳይካ፣ ምክንያቱ ካብቲ ዕላማኻ ሰብ ትወፅእ ሓደ ይድውለልካ። ገለገለ ሰባት ሪኢኹም ኣለኹም፣ ምስ ክስቶ መሓሳይ 3 ሰዓት ይዕልል የለን ፖስት ይገብሮ። ሆነስትሊ ማራ እየ ዝሓርቕ ሽዑ ግዜ ክርኢ ከለኹም ይነድድ ከማን። ምስ ክስቶ መሓዛይ 3 ሰዓት ይዕልል የለን ፖስት ይገብርዎ። What do you mean 3 ሰዓት ኢልካ እንታይ እሞ እዚ ሕጂ? 3 ሰዓት ምዕላል ጥራይ ኣይኮነን። ድሕሪ 3 ሰዓት ምዕላል ንኩሉ ሰብ ታግ ይገብሮ ኣብቲ ፌስቡክ። ድሕሪ ታግ ምግባርክ እንታይ ኣሎ? መን ኮመንት ጽሒፉልካ ኣብ ምምላስካ ኣሎ። ከባቢ 5 ሰዓት 6 ሰዓት ጠፍኣ ኣሎ መዓልቲ። ኢማጂን ኣብ መዓልቲ 5 ሰዓት እንድሕር ጠፊኣ ኣብ ወርሒ 150 መዓልቲ፣ 150 ሰዓት ሶሪ፣ ከምኡ እናበለ ኮንቲኒየስሊ ይቐይር ማለት እዩ። ስለዚ ጎል ምህላው ከዓ ጎል ዝተፈላለየ ጎል ክህልወና ይኽእል እዩ። ናይ ዓመት ጎል ናትና እንታይ እዩ? ታርጌትና እንታይ እዩ? ንኣብነት 2023 ሲ እንታይ ክንገብር ኢና ወጢና ነርና? ሃሪምናዮ ዶ ከዛ ሓሰብናዮ? ኦኬ፣ ናይ ሓደ ዓመት፣ ናይ 5 ዓመት፣ ናይ 10 ዓመት፣ ከምኡ እውን እናመቓቐልና ክንመፅእ ንኽእል ኢና። እንድሕር ንፉዕ ኮይንካ ከመይ ጌርካ ናይ ሰሙን፣ ናይ 5 መዓልቲ፣ ናይ 3 መዓልቲ፣ ናይ ሓንቲ መዓልቲ ጎል እውን ምህላው is very ታሽሙ ኢንተሊጀንት ዝገብረካ ማለት እዩ። ልዕሊ ሰብካ ብልሒ የድልየካ፣ ልዕሊ ሰብካ ታሽሙ የድልየካ። እንታይ ዘድልየካ? ልዕሊ ሰብካ ውጥን ምህላው ጥራይ ዘድልየካ ማለት እዩ። ስለዚ መዓልትና ከዓ ንሕና ብዝፈቐድናላ መታን ክትምራሕ ብዝፈቐደትና ዘይኮነት ንሕና ብዝፈቐድናሉ እንድሕር ክንከውን ኮይንና ጎል ክህልወና ኣለዎ ማለት። ፅባሕ እንገብሮ ነገር እንታይ እዩ? ብድሮ እንድሕር ፅሒፍናዮ ሓዲርና እቲ ዝሓሸ መገዲ ክህልወና ይኽእል እዩ። እንተዘይከይኑ ገለገለ ሰባት ናይ ኩሉ ሰብ ፀገም ክፈትሑ ይደልዩ፣ ናይ ዓለም እውን ክቕይርዋ ዝፅዕሩ ሰባት ኣለዉ። You know what? እንድሕር ከምኡ ትሓስብ ኣለኻ ኮይንካ ዓቢ ነገር ክትገብር ኣይትኽእልን ኢኻ። ዘዝደወለ ሰብ እንድሕር ተቐቢልካ፣ ዘዘበለ ሰብ፣ ዘዘማረረልካ ሰብ፣ ዘዝገበረ ሰብ ወይ ድማ ዘዝረኣኻ ፌስቡክ ኣቲኻ እንድሕር ክትቅበል ተፈቲንካ፣ I don't think you can handle life። ኣብ ህይወት ከምቲ ዝድለ ዓቢ ነገር ክትፍፅም ኣይትኽእልን ኢኻ ወይ ከተተግብር ኣይትኽእልን ኢኻ። ምክንያቱ ንምንታይ ንሕልኩምኒ? Because we don't have enough time ኩሉ ነገር ክንገብር ኣብዚ ዓለም። ግን we do have enough time ዘድልዩና ነገራት ጥራይ ክንገብር ግን እኹል ግዜ ኣለና። ኩሉ ኣብዚ ዓለም ዘሎ ነገር ከነርክበሉ ኣይንኽእልን ኢና። ቀደም መዓልቲ ክነግረኩም እየ። ንጎ ትስእ ኢለ ዜናታት ኩሎም ክሪኦም ነይርኒ። በቃ ንጎ ምስ ቀዳመይቲ ዝሪኣ እንታይ? ክንድዚ መይቶም፣ ክንድዚ ቆሲሎም፣ ክንድዚ ተኣሲሮም፣ ክንድዚ ቢሎም። ኣእምሮ ሽዑ እንታይ ትኸውን? ኣብኣ ከላ ርስሕ ትብል። ሽዑ ንጎ ተሲኻ ወላ ሓንቲ ነገር ክትገብር ኣይትኽእልን ኢኻ። በቃ ስልችውችው እዩ ዝብለካ። ምክንያቱ ኦልረዲ እንታይ ኢትኻ ኣለኻ? ሓደ ቫይረስ ኣቲኻ ኣለኻ ኣብ ርእስኻ። ካብ እትበልዕዎ ተጠንቀቑ ዝብል ጽሑፍ ርኢኹም ፍለጠኩም? ኣነ I never seen። ካብ ትሰምዕዎን ትርእይዎን ተጠንቀቑ እዩ ዝብል። ኖት ካብ ትበልዕዎ፣ ካብ ትርእይዎን ትሰምዕዎን። ስለዚ ንጎ ተስኢና እንታይ ኢና ንርኢ ወይ እንታይ ኢና ንሰምዕ? ሓደ ነቲ ጎናትና ክሕግዘና ዝኽእል እዚ። ስለዚ መስቲ ናትና ዝኸይድ ወይ ድማ መስቲ ዝወጢና ዘለና እንድሕር ኮይኑ ኩሉ ነገር እናተቃረረበልና ክመፅእ እዩ። ካልኣይ ኣብ ዝመፅእ ብዙሕ ሰብ ኣሎ ክድውለልካ፣ ከዕልለካ፣ ከዘናግዓካ፣ ገለ ፀገሙ ክነግረካ፣ ገለ ዜና ክነግረካ፣ ገለ ሓበሬታ ክህልወካ መዓት ኣሎ። መዓት ክድውሉልካ እዮም ሰባት ኣብ መዓልቲ። ግን you gotta be selective። ሰሌክቲቭ ክትከውን ኣለካ ወይ ድማ መራፂ ክትከውን ኣለካ። መን እንታይ እዩ፣ እንታይ እንታይ እዩ፣ መን እዩ ቀዳምነት ክወሃቦ ዘለዎ? ምክንያቱ ቀዳሞት ሓሙሽተ ቴሌፎን ደዊልካ ሓሙሽቶም ናይ ዕላል እንድሕር ኮይኖም መዓልትኻ ቀዲማ እቲ ኤነርጂ ዝበልና ትውድእ እያ። ድሕሪኡ ሓድሽ ነገር ክትሰርሕ መፅሓፍ ኣንብብ። ብዙሕ ሰብ ሰሚዕኩም ኣለኹም መፅሓፍ ምንባብ ልምዲ የብለይን ይብሉ። ከምኡ ትብሉ ዶ? ልምዲ የብልና መፅሓፍ ትብሉ? Is there any ፍጡር ኣብ ምድሪ መፅሓፍ ምስ ልምዲ ናይ መፅሓፍ ዝተወለደ ሰብ ኣሎ ኢልኩም ትግምቱ? There is no one። ወላ ሓደ ሰብ ልምዲ ዘለዎ ሰብ የሉ። ኩሉ ሰብ ካብ ሓደ ኢሉ ዝጅምሮ። ሕጂ ካብ ሓደ ኢልካ ክትጅምሮ ግን you need energy። እቲ ኢነርጂ ከዓ ንምንታይ ዘድልየካ? ኣተኩሮ ክትገብረሉ ስለ ዘለካ። The problem ኣብ ዝመፅእ 20፣ 30፣ 40 ዓመት በብዕድመና ዘለናዮ እንታይ ፕራክቲስ ገርና መስልኩም? ዲስትራክሽን ፕራክቲስ ገርና። We are very good at distraction። Very good. Everyone is good at distraction. ሕጂ ኣብ ዲስትራክሽን ጽቡቕ ስለ ዝተምሃርና ወይ ድማ ጽቡቕ ስለ ዝተላመድና ኣብ ፎካስ ሕጂ ክንከውን ይኣብየና። ምክንያቱ መዋእልና ወላ ስድራ ቤትና እንታይ እዮም ዝብሉና ኩሉ ግዜ? ኣንታ ቆልዓ በስመ ኣብ ኢልካ ብላዕ ብሉና። ከመይ ጌርካ ፎካስ ከም ትገብር እውን ኣይምህሩናን እዮም። They don't even know መብዛሕትኦም ማለት እዩ። Maybe unconsciously ወይ ድማ ኣብ ኩሉ ብዘይፍላጥ ይነብርዎ ነይሮም ክኾኑ ይኽእሉ እዮም። ግን መብዛሕትኦም ከምዚ ጌርካ ተተኩር ኣለካ ኢሎም ግን ኣይመሃሩናን ማለት እዩ። ስለዚ ጎል ክህልወና ከሎ ኣዝዩ ኣዝዩ ነቲ ናትና ታሽሙ ሚኒማይዝ ክገብሮ እዩ። ጎል ኣብ ሓዳርና ክኸውን ይኽእል እዩ። ንወስዶም ንኣብነት 10 ደቂ ሓወቦ ክህልዉኻ ይኽእሉ እዮም። ሕጂ ንኩሎም ክትድውለሎም ግድነት ኣይኮነን መዓልቲ። እሞ ወዲ ሓወቦይ እንድዩ። እሞ እንተኾነ ከ እሞ ኣብ ህይወትካ you have to minimize. You have to minimize. ዘለዉ ኣብ ቀረብትኻ ድዮም፣ ኣዕሩኻትካ ድዮም፣ ካብ 100 ኣዕሩኻት ክህልዉኻ ወይ ካብ 30 ኣዕሩኻት ክህልዉኻ ክልተ ወይ ሰለስተ ወይ ኣርባዕተ። ምክንያቱ you can even enjoy ምስኦም ማለት እዩ። ዲቴል ብዲቴል እናዕለልካ ድዩ እናተዘናጋዕካ ድዩ ኢንጆይ ክትገብሮ ትኽእል ኢኻ። ካብ 10 20 መሓዙት ድዮም፣ 10 20 ናይ ፌስቡክ ፍሬንድስ፣ 10 20 ናይ፣ of course ንቢዝነስ እንድሕር ኮይኖም ካሊእ ዘረባ እዩ። ግን at least ንዕላል ንማሕበራዊ ህይወት ጥራይ እንተኾይኑ ማለት እዩ። ስለዚ ብዝተኸኣልና ኣብቲ ጎል ናትና ክንኣቱ ከለና እንታይ ክኾኑ እዩ? ነገራት እናፀበቡልና ክመፁ እዮም ማለት እዩ። ምርጫታትና ውሑዳት ክኾኑ እዮም ማለት እዩ። ከምቲ ቀዳማይ ዳንኤል ዝብለና ዝነበሮ፣ እቲኦም ዝመረፅካዮም ኢኻ፣ ድሕሪኡ ምርጫ የብልካን፣ ክትመርፅ ኣይትኽእልን ኢኻ። ንጎ ተሲእካ ክትመርፅ ኣይትኽእልን። Already እቲኦም ዘቐመጥካዮም ራእይታትካን ሕልምታትካን ብምልኦም እንታይ ይገብሩልካ እዮም? ብናቶም ጥራይ ኢኻ ትኸይድ። Already መሪፅካ ስለ ዝኾንካ ሓንሳብ። ሰብ ግን ንጎ ተሲኡ ኩሉ ግዜ እናመረፀ እዩ ዝነብር። ሎሚ እንታይ ይገብር ክኸውን? እዚኣ ዶ ክገብር፣ እዚኣ ዶ ክገብር? ከምኣ እንድሕር ትብል ኣለኻ already game is over። ጌምስ ወዲኣ ኣላ ማለት እዩ። ስለዚ ብዝተኸኣለና ጎል ናይ ሓደ መዓልቲ፣ ናይ ወርሒ፣ ናይ ክልተ ሰሙን፣ ናይ ሽዱሽተ ወርሒ፣ ናይ ዓመት ጎል ናትና ክህልወና ማለት እዩ። እዚኣ ግን ኩሉ ግዜ ከይንርስዓ፣ ኩሉ ሳዕ ማለት እዩ። ኩሉ ሳዕ ክንርስዓ ዘይብልና። ዘይተፃሓፈ ንክተተግብሮ ኣዝዩ ከቢድ እዩ። ዝተፃሓፈ እንድሕር ኮይኑ ግን፣ ብፍላይ ተፃሒፉ ከማን ብዓቢ ቻፕተር ፅሒፍካ እንድሕር ኣብ ኩሉ ቦታ እስኻ ኣብ ዘዝኸድካዮ እንድሕር ርኢኻ ከፍርሓካ እዩ። ኣንታ ክገብሮ ድየ? ኣንታ ደንበር ክገብሮ እየ? ኣንታ ዝበሃል ዘሎ ደንበር ክበፅሖ እየ? ክትፈርሕ ኣለካ። እንድሕር ዘይርኢኻዮ ግን ኣእምሮና እንታይ ይብሉ ወለድና? ሓንቲ ላ ምስል ኣላ። ካብ ዓይኒ ዝገለለስ ካብ ልቢ ገለለ ይብሉ። This is absolutely true. Absolutely true. ምክንያቱ ብዓይንኻ ትሪኦ ነገራት ደጋጊምካ ስለ ትሪኦ እንታይ ትገብሮ ኢኻ? ኣብ ልብኻ ይኣቱ እዩ። ካብ ዓይንኻ ኩሉ ሓደ ሓደ ግዜ ትዝክሩ ዶ? ከምዚ ሓድሽ ንብረት ክዳን ወይ ገለ ትገዝኦ እሞ ብገለ ትወድቕ እሞ ትቕመጥ ብትሕቲ ዓራት ወይ ገለ ብኣ ጌርካ ትርስዓ፣ ድሕሪ 2 ዓመት ገለ ትረኽባ። እዋይ ኣንታ ኣበይ ነይራ እዚኣ ክዳን ትብል ሽዑ። ከምኡ ይጋጥመኩም ዶ? ኣምፂኻያ እኳ ኢካ በቃ ትፈትዋ ክዳን ፅብቕቲ ገለ ኢልካ ኣምፂኻያ እኳ ኢካ። ግን somehow ወዲቓ ከም ገለ ኢላ ክውን ምስ በለትልካ ናብ ካሊእ ከይድካ። እታ ክዳን ግን ኣላ ስቲል ኣብኡ። ሕጂ ልክዕ the same ከምኡ እዩ። እቲ ናትና ሕልምታትና፣ እቲ ክንኮኖ ንደሊ፣ እቲ ክንበፅሖ ንደሊ፣ እቲ ክንጭብጦ ንደሊ፣ ኣብ ገንዘብና ድዩ፣ ኣብ ሓዳርና ድዩ፣ ኣብ ኣካላዊ ምንቅስቃስና ድዩ፣ ኣብ መንፈሳዊ ህይወትና ድዩ፣ ኮታ ኣብ ኩሉ መዳይና፣ ኣብ ቢዝነስና ድዩ፣ እንድሕር ዝተፃሓፈ ዘይኮይኑ ከነተግብሮ ወይ ድማ ክንበፅሖ ዘለና ተኽእሎ ፅብብ ዝበለ እዩ ማለት። ስለዚ we have to have vision, ጎል ማለት እዩ። ድሕሪ ዝመፅእ ፕሮኣክቲቭ። ኣብ ህይወት ክልተ ሰባት እዮም ዘለዉ፣ ሪኣክቲቭ and ፕሮኣክቲቭ። ሪኣክቲቭ and ፕሮኣክቲቭ is very simple። ክልተ ሰባት ንትምህርቲ ይኸዱ ፍተኑ፣ ክልቲኦም ወዲቖም። እቲ ሓደ ሕጂ እንታይ ይብል? ብሰንኪ እዚ መምህር እኳ እዩ፣ ብሰንኪ እዚ መምህር እዩ እምበር ኣነ ፅቡቕ ኣምፅኤ ነይረ፣ ወይ ኣደይ እኳ ትማሊ ከምዚኣ ገይራትኒ፣ ከምዚኣ ስለ ዝኾንኩ እኳ እየ፣ ከምዚኣ ኮይና እምበር ኣነስ ምሓለፍኩ ነይረ። Somehow by any means ምኽንያት የምፅእ። And ቅቡል እዩ ምኽንያቱ ከዓ by the way። ዘሎ ዘረባ ሓንቲ ኣይውስኸሉን እምበር እቲ ምኽንያቱ ቅቡል እዩ። ኩላትና ኣብዚ ሕጂ ድላይና ንኸይንገብር ምኽንያት ኣለና። ምኽንያትኩም ቅቡል እዩ፣ ግን ምኽንያትኩም ኣይሰርሕን እዩ። ወላ ሓንቲ ትርጉም ኣይገብረልካን እዩ። ምኽንያት ሚልዮን ምኽንያት ክተምፅእ ትኽእል ኢኻ። ሚልዮን ምኽንያት። ሓንቲ ምኽንያት ኣምፂልካ ንሓደ ሰብ 100 የምፃልካ። እቲ ሓደ ከ እንታይ ይብል? You know what? ስለ ዘየፅናዕኹ ኣብዚኣ ንእሽተይ ሓሚቐ ኣለኹ። ንዓመታ ከፅኒዐ ክሓልፍ እየ። እዚኦም ከዓ ፕሮኣክቲቭ ይበሃሉ። ካበየኖት ሰባት ኢና? ካብ ሪኣክቲቭ ዲና ወይ ካብ ፕሮኣክቲቭ? ኣብ መዓልታዊ ህይወትና ካብቶም ነገራት ኣውፅእ ኣቢልና ኢና ነዋጣውጥ። ብሰንኪ ክስቶ፣ ብሰንኪ ክስቶ፣ ብሰንኪ እዛ፣ ብሰንኪ ሰብኣየይ፣ ብሰንኪ ሰበይተይ፣ ብሰንኪ ማኪና ኣብያትኒ፣ ብሰንኪ ክስቶ ዲና ንብል ወይስ ኣነስ ስለ ዘይሓየልኩ እየ፣ ኣነ ከምዚኣ ዘይገበርኩ እየ፣ ወይ ኣነስ ገለ ዘጉደልክዎ ነገር ኣሎ እምበር ክዕወት ምኽኣልኩ ነይረ እኮ። ስለዚ ነብስና ዲና ንመፅእ ወይስ ናብ ሰባት ኢና ንድርብያ? ናብ ሰባት ንድርብያ እንድሕር ኮይና ሪኣክቲቭ ሰባት ኢና። ኩሉ ግዜ ራሽናል፣ በቃ ራሽ፣ ኩሉ ግዜ ነገራት ብታብታብ ንውስኖም፣ ኩሉ ግዜ ብሌም ንገብር ንሰባት ንፅግዖም ማለት እዩ። ስለዚ you don't need to be reactive at all time። በብቑሩብ ክንጅምሮ ክንክእል ኣለና። ከመይ ጌርና ፕሮኣክቲቭ ክንከውን? ኣብ ዓለም ከዓ ሰብ ሰብ ዘብሎ እንታይ እንድሕር ኢልኩምኒ፣ ሓላፍነታዊ ምዃን ማለት እዩ። ንዝተዛረቦ ሓላፍነት ክወስደሉ፣ ንዝሰርሖ ሓላፍነት ክወስደሉ፣ ኣብ ስድራ ቤቱ ሓላፍነት ክህልዎ፣ ኣብ ስርሑ ሓላፍነት ክወስድ። ኣብቲ ወሲድካ ኣብቲ እንድሕር ገዲፍካ ኣይከውንን እዩ። Everything affect everything። ኣብዚኣ ንእሽተይ ፅቡቕ እንድሕር ዘይገርካ ኣብቲ ዓቢ ፅቡቕ ክትገብር ኣይትኽእልን ኢኻ። ገለገለ ሰባት እንታይ ይብሉ? You know what? ኣነ እኮ ኣብዚኣ ኣይግደሰላን እየ፣ ደሓን ኣብቲ ሓደ ጥራይ ግን ንፉዕ እየ ይብለካ። No, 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 no። ኣብዚኣ እንድሕር ዘይተገዲስካ ኣብቲ ሓንቲ እውን ኣይክትግደስን ኢኻ። ምክንያቱ ኣእምሮኻ ኣይፈልጥን እዩ። ቀደም መጀመርታ ሳይክል ክንመሃር ከለና ዝክር ዶ? ሳይክል ክዝውር ከለኹም መጀመርታ ከመይ ዝክር ነይሩ? ከመይ ከይድና ንዝውር ነርና? ሰብ ክድግፈና ከሎ ገለ ዝክሩ ዶ? ሳይክል ኣለኹም ዶ ኣብ ሳይክል ትዝውሩ? ወይስ ኣይትኽእሉን ኩልኹም ሳይክል? ሳይክል ክንዝውር ከለና ቀደምሲ ከመይ ነርና? መጀመርታ ንፈርሕ ዶ ነርና? ሓቀይ ንፈርሕ፣ ካይንወድቕ ነው ንጆ ካይንብል በቃ ድሕሪ ዝሕዘና ሰብ ነይሩ። ሕጂ ክንዝውር ከለና ኸ ድሕሪ 10 ዓመት ገለ ካናዳ መፂኻ ወይ ኣሜሪካ መፂኻስ ክዝውር ከለኻ ስቲል ከምዚ እናበልና ንዝውር ዋላ ትሚና ንዝውር? ብዘይ ስግኣት ንዝውር፣ ራይት? ሓቀይ ኣለና ዶ? እዚ ካበይ ዝመፀ እዩ? ሓንሳብ ትሬን ምስ ገበርናዮ ኣእምሮና ባዕለ ፍጻመ ይኾን ወይ ድማ ኣውቶማቲክ እዩ ዝኸውን። 90% ሰባት ንጎ ንሸቓቕ ክኸዱ ከለዉ ሓሲቦም ኣይኮኑን ዝኸዱ ሸቓቕ። ከይሓሰብና ተኸይድና ከና ኣውቶማቲክ ኢና ንኸይድ። ንሓስብ ዲና? እስከ ሎማዓንቲ ሸቓቕ ክኸይድ ኣለኒ፣ ክሸይን ኣለኒ፣ ኮልጌት ክገብር ኣለኒ ኢሉ ዝሓስብ ሰብ ኣሎ? I don't think so, right? ልክዕ the same thing ክሳብ ክንድኡ ውሉፋት ክንከውን ኣለና ወይ ድማ እቲ ናትና ድሌታት፣ እቲ ናትና ሕልሚ ከዓ ከምኡ ክንገብሮ ኣለና፣ ኣብኡ ክነብፅሖ ኣለና። ኣብኡ እንድሕር በፂሑ ኣውቶማቲክ ኩሉ ነገራት፣ ንዛረቦ ዘረባ ድዩ፣ ንኸዶ መገዲ ድዩ፣ ንበፅሖ ቦታ ድዩ፣ ኩሉ ነገራት ይቕየር ሽዑ። ስለዚ ካብ ናብ ሰባት ምድርባይ፣ እታ ኩዕሶ ናብ ገዛእ ርእስና እንተደርቢናያ ዝሓሹ ሰባት ክንከውን ኢና፣ ሓላፍነት ክንወስድ ኢና። ስለዚ don't be reactive, be proactive ብዝተኻእለኒ። ራብዓይቲ ክሊያሪቲ፣ ንፁርነት። ንፁርነት very crucial እዩ። ኣዝዩ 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 ኣገዳሲ እዩ። ብቀዳማይ ሓንቲ ቪድዮ ሰሪሐ ነይረ፣ ሰብ ሰሓቕ መይቱ ማለት እዩ። እንታይ ትብል ነይራ ሲ፣ ሓደ ሰብ ሲ ሓደ ስኮብል እዩ ንኣምላኽ ሲ ይልምኖ፣ ኣንታ ኣምላኽ ሰበይቲ ሃበኒ፣ ጽምዋ በርትዕኒ፣ ቁሪ በርትዕኒ፣ በጃኻ ሰበይቲ ሃበኒ ኢሉስ ልምን የብሎ ንኣምላኽ ኩሉ ግዜ። ምክንያቱ ለምኑ ክወሃበኩም እዩ ገለ ክብል ሰሚዑ ኣቦ ቀሺ ሲ ልምን ኣቢሉ ማለት እዩ። ኣንታ ኣምላኽ ሰበይቲ ሃበኒ፣ ሰበይቲ ሃበኒ፣ ሰበይቲ ሃበኒ፣ ሰበይቲ ሃበኒ። ኣምላኽ ከዓ ድሕሪ ክልተ ሰሙን ድዩ ሰለስተ ሰሙን ሰበይቲ ምፂሉ። ወያ ሰበይቲ 150 ኪሎ ገለ ትምዘን ሰበይቲ ኮይና። ዋ፣ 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 ኣምላኽ ኣይደልን እየ። ኣነ ቀጢን ደቂቕ ሰብኣይስ 150 እንታይ ክትገብሪ? ኣይደልን እየ። ቀጣን ሰበይቲ ሃበኒ ኢልዎ። እሞ ይነገርካኒ ኣቐዲምካ፣ you have to tell me። ከምዚኣ ሰበይቲ ትደሊ፣ ከምዚኣ ትኸውን፣ ከምዚኣ ዘለዋ፣ ከምዚኣ መልክዓ፣ ከምዚኣ ጨጉራ፣ ከምዚኣ ሕብራ፣ ከምዚኣ ቅርፃ፣ ገለ መለልካስ ክትነግረኒ ኣለካ ኢልዎ ይበሃል ማለት እዩ። ኣድማስ ወይ ድማ ዩኒቨርስ ብምልኡ ዝሓተትናዮ እዩ ዝምልሰልና። ስለዚ ክንሓትት ከለና ንፁራት ክንከውን ኣለና። ወላ ንኣምላኽ እውን ክንሓቶ ከለና ብንፁር እንታይ ከም ንሓቶ ከም ዘለና ክንፈልጥ ኣለና ማለት እዩ። እንተዘይኮይኑ ንስኻ ንፁር ዘይኮንካ ከመይ ገይሩ ሰብ ንፁር ይረኽበካ? ኣብ ህይወትና ከ ንፁራት ዲና? ንፁርነት ክሳብ ክንደይ ዘለና? ኣብ ሕልምና ድዩ? ኣብ ራእይታትና ድዩ? ብንፁር በቃ እዚኣ ክኸውን ዝደለነ፣ ካብዚኣ ወላ ሓንቲ ምንቕ ክብል ኣይደልን እየ ኢልናሲ ብንፁር ነቐምጣ ዲና? ምክንያቱ ንፁርነት እንድሕር ኣለካ ኮይኑ ስትረስ ፍሪ ኢኻ፣ ስትረስ የብልካ። Because you already know እንታይ ከም ትደሊ ፍሉጥ ኢኻ። እንድሕር ንፁር ዘይኮንካ ኣብ ምንታይ ከም ትደሊ ግን ሓደ ክመፅኡ እዚኣ ዶ ትኸውን፣ ናብቲ ሓንቲ ክትከይድ ኢኻ፣ እዚኣ ዶ ትኸውን፣ እዚኣ ዶ ትኸውን፣ ትኸውን፣ ኩሉ ግዜ ጓል መገዲ ክተምፅእ ኢኻ። ከምቲ ዓንተወይ ዝበልኩኻ don't forget፣ ኣብዚ ግዜ እዚ ኣዝዩ ቻለንጅ እዩ። ቀደም ኣብ ሓንቲ ሃገረሰብ፣ ኣብ ሓንቲ ገጠር ዓዲ ትነብር፣ ትኸዳ ቤተክርስትያን ፍልጥቲ፣ ትረኽቦ ማሕበረሰብ ፍሉጥ፣ ትኸዶ ሃይማኖት ፍሉጥ፣ ትኸዶ ትረኽባ ጓል ፍልጥቲ፣ ውሕዳት እንተን ኣዋልድ ከማን ኩሉ ነገር ፍሉጥ እዩ። ኣብዚ ግዜ እዚ ግን ረእይዎ፣ ሃይማኖት እንተኾነ ከም ድላይካ፣ ሶሻል ሚድያ እንተኾነ ከም ድላይካ፣ ፖለቲካ ኣረኣእያ እንተኾነ ከም ድላይካ፣ ኩሉ ነገር በዚሑ፣ ኩሉ ነገር ማልቲፕሊኬሽን ኮይኑ በቃ 20፣ 30፣ 40 ዕድላት በዚሖም፣ ምርጫታት በዚሖም ኢና ሕጂ። ሕጂ you don't even know ብልክዕ ኣበይ ከም ትመርጽ። ኣብታ ትጸንሕ፣ ናብታ ሓንቲ ትኸይድ፣ ናብታ ትጸንሕ፣ ናብታ ትኸይድ፣ ናብታ ትኸይድ፣ ናብታ ትኸይድ፣ ኣብ ኩሉ ትኸይድ። ድሕሪኡ እቲ ናትካ ዊል ፓወር ወይ ድማ ዓቕምኻ ናይ ምምራጽ ከዓ እናደኸመ ይኸይድ። ድሕሪኡ ንቁሩብ ግዜ ኢኻ ትመርጽ ዕድል ዝወሃበካ እምበር ድሕሪ ግዜ ኣይትመርጽን ኢኻ። ዓለም ዝመረጸትልካ ኢኻ ትህባ፣ ትቕበል ማለት እዩ። ምክንያቱ ትኸይድ፣ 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 ድሕሪኡ እቲ ምርጫታትካ እናወደአ ይኸይድ። ድሕሪኡ ዊል ፓወር የብልካን። ዊል ፓወር ማለት ሲ ንኣብነት ሎማዓንቲ ኣብ ሙቪ ኣለኻ፣ ሙቪ ትርኢ ኣለኻ ንበል። ሙቪ ኣቲኻ እናረኣኻ ከለኻ ዲፕ ኣቲኻ ትርኢ ኣለኻ። እንዲ ንእሽተይ ስራሕ ካልኣትካ ትኸይድ። ሕጂ ካብታ ሙቪ ግን ክትስእ እንድሕር ኮንካ እንታይ እዩ ዘድልየካ? የስ፣ ብድድ ምባል እዩ ዘድልየካ፣ ራይት? እቲ ብድድ ምባል ግን ብድድ ናይ ኣካላትካ ኣይኮነን ዘድልየካ። ወላ ብድድ ኢልካ እኮ ኣብቲ ደገ ኮንካ ኣላ ዶ ከምዚ ብጎኒ ክትርኢ ኢኻ እኮ። ብድድ ናይ ኣእምሮ እዩ ዘድልየካ፣ ራይት? ካብ ኣእምሮኻ ብድድ ክትብል ኣለካ። ብኣእምሮኻ ብድድ ክትብል እንድሕር ኮንካ ዊል ፓወር የድልየካ። እቲ ዊል ፓወርካ እናደኸመ እዩ ዝኸይድ። ሕጂ እቲ ዊል ፓወር እናደኸመ እንድሕር ከይዱ፣ ድሕሪ ግዜ ክትመርጽ መሰል የብልካን። ዝተመረጸልካ ጥራይ ክትወሃብ። ገለ ሰባት ድማ በሉ፣ እሞ ንደሊ ኢና እኮ፣ ግን በየን ገጽካ እሞ ከኣል፣ እሞ እኮ ንደሊ ኢና። ኦረዲ እንታይ ኮይኑ? ዳሜጅ ገይሮም እዮም። ኣይዕረይን ኢኻ። ኣንፎርቹኔትሊ ኣይዕረይን እዩ። 50፣ 60 ዓመት እንድሕር በጺሕካ፣ you cannot fix it unless ንስኻ ካብ መጀመርታ ምርጫኻ እናኣነጸርካ እንድሕር ዘይከድካ። ስለዚ ኣብ ምሕዝነትና ንጹራት ክንከውን፣ ኣብቲ ንደልዮ ቢዝነስ ንጹራት ክንከውን፣ ኣብ ማሕበራዊ ህይወትና ንጹራት ክንከውን፣ ኣብ ንኽተሎ መንፈሳዊ ህይወት ንጹራት ክንከውን፣ እንተዘይኮይኑ ኩሉ ግዜ ጓል መገዲ ክመጻና እዩ። ዝበዝሐ ሰብ ሕጂ ንጹር ስለ ዘይኮነ ኩሉ ግዜ ናብ ሻሂ ክኸይድ ከሎ ክካታዕ ኢሉ እዩ ዝኸይድ። የጋጥመኩም ዶ? ክካታዕ ጥራይ ዝደሊ ሰብ ኣሎ። ዝኾነ ዘምጸኻዮ ሓሳባት ይካታዓላ ጥራይ። ዝኾነ ዘምጸኻዮ ሓሳባት ናብ ክትዕ ጥራይ ዝወዛ። Because that is what they chose። ምርጫኦም ምክታዕ ስለ ዝኾነ ማለት እዩ። ስለዚ ብዝተኻኣለና ክንመርጽ ክንክእል ኣለና ማለት እዩ። እንተዘይኮይኑ ኩሉ ግዜ ኣንጻር ነቲ ንሕና ንደልዮ ክኸይድ እዩ ማለት እዩ። ድሕሪ ንስኻ ምርጫኻ ቢዝነስ ክህልወካ እንድሕር ኮይኑ ኣበይ ክትርከብ የብልካን። ግዜኻ ዝበዝሕ ኣበይ ከተጥፍኦ ኣለካ? ንኣብነት እንድሕር ኣነ ቢዝነስማን ክኸውን ደልየካ እንድሕር ብፋይናንስ፣ ኩሉ ህይወትካ እንታይ ክኾን ኣለዎ? ምስ ፋይናንስ ዝተተሓዘ ክኾን ኣለዎ። ተንብቦም መጽሓፍቲ፣ ትሰምዖም ዩቱባት፣ ትረኽቦም ሰባት። ንስኻ እንድሕር ተጻዋታይ ኩዕሶ ክትከውን ኮንካ፣ ኩሉ ብዛዕባ ትገብሮ ነገራት ናብኡ ዘተኮረ ክኾን ኣለዎ። ንስኻ እንድሕር ንፍዕቲ ኣደ ክትከውን ደሊኺ፣ ኩሉ ኣዴታት ንፉዓት ዝገብርኦ ብዛዕባኦም ትመሃር ማለት እዩ። ስለዚ ንጹር ምዃን ኣብ ውሳነታትካ ኣዝዩ ኣዝዩ ሓጋዚ ይገብረካ። እንድሕር ዘይኮይኑ ንስኻ ትደልዮ ካልእ፣ ትኸዶ ካልእ እንድሕር ኮይኑ ኣይሳነይን እዩ፣ በበይኑ ምዃኑ ማለት እዩ። በዚ ሓደ ሰብ በዚ ይኸይድ ኣሎ፣ እቲ ሓደ ማእኸለ በዚ ይኸይድ፣ እቲ ሓደ ማእኸለ በዚ ይኸይድ፣ ይደሊ ማለት እዩ። ማእኸለ በዚ ይደሊ፣ እቲ ሓደ ማእኸለ በዚ ይኸይድ፣ ኣይራኸቡን እዮም። ስለዚ እዚ ጋብ እዚ ክጸብብ ክኽእል ኣለዎ። እንታይ ኢኻ ትደሊ ዘለኻ? ብቐዳማይ ብንጹር ዳንኤላ ጽሒፍና ነይሩ ንኹላትና ማለት እዩ። እንደልዮ ፈሊጥና ኣለና። ካብ ሎሚ it doesn't matter፣ 5 ዓመት፣ 10 ዓመት፣ 20 ዓመት ይውሰድ ብዘየገድስ ኣብኡ ጥራይ ነተኩር። ኣብኡ እንድሕር ዘይተኪርና ክንበጽሖ ኣይንኽእልን ኢና ማለት እዩ። ኩሉ ግዜ ጓል መገዲ፣ ጓል መገዲ፣ ጓል መገዲ፣ መመኽኔታ፣ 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 ናብቲ፣ ናብቲ፣ ናብቲ እንድሕር ኬድካ ግን ወላ ሓንቲ ትርጉም ኣይክህልዎን ማለት። ስለዚ ኣብቲ ንደልዮ ንጹራት ክንከውን ኣለና ማለት እዩ። ካሊእ ነዚ ክሕግዘና ዝኽእል ወይ ድማ ፎካስ ጌርና ወይ ድማ ኣብቲ ንደልዮ ኣተኩሮ ጌርና ክንከይድ ክሕግዘና ዝኽእል ሰለስተ ቲፕስ ኣለዉ። ቀዳማይ ፕሮግራም። ኣብ ህይወትኩም ንግሆ ተሲእኻ ወይ ድማ ብድሮ ክልተ ሰባት ኣለዉ። ሓደ ሰብ ብድሮ ጽባሕ ሰዓት 8 ክትስእ እየ፣ ሰዓት 8:15 ክምሳሕ ክቆርስ እየ፣ ድሕሪኡ ክዳነይ ክቕይር እየ፣ ድሕሪኡ ስራሕ ክወፍር እየ፣ ክሳብ ሰዓት 3 ክሰርሕ እየ፣ ሰዓት 3 ክመጽእ እየ፣ ክሕጸብ እየ፣ ሓንቲ ሰዓት ምስ ፋሚሊ ከጥፍእ እየ፣ ድሕሪኡ ስፖርት ናይ ፍርቂ ሰዓት ክገብር እየ፣ ድሕሪኡ ፍርቂ ሰዓት መጽሓፍ ከንብብ እየ፣ ፓርታይም ስራሕ ክሰርሕ እየ፣ ድሕሪኡ ተመሊሰ ሰዓት 9 ጸሎተይ ገይረ ክድቅስ እየ ኢሉ ጽሒፉ ዘዳሉ ሰብ ኣሎ። ሓደ። ሓደ ኸኣ በጥ ኢሉ ይሓድር፣ ንግሆ ይትስእ፣ ንግሆ ኣትዩ ፌስቡክ ይርኢ፣ ገለ ይድወሎ፣ ገለ መልእኽቲ ይመጽእ፣ ሓንሳብ ይኣቱ፣ ዜና ይርኢ፣ ናብ ካልእ ይኸይድ። ሰዓት 9 ትኸውን፣ ክላእ፣ ሎማዓንቲ ስራሕ ትም ኢልካ እዩ፣ ገለ መለ ገለ ይኸይድ፣ ይመጽእ፣ መሊሱ ኣብ ስራሕ ሓደ ዓርኪ ይረኽቦ፣ ሻሂ ይሰቲ፣ ድሕሪ ሓደ ይድውለሉ፣ "ወይ፣ ሻሂ ዶ ንስተ?" "እወ፣ ኣበይ ኣለኻ?" "ኣብዚ፣ የላ ንዓናይ።" ይኸይድ፣ ከምኡ እናበለ ደኺሙ ሰዓት 9 ይመጽእ፣ መሊሱ ሰዓት 9 ከም ብሓድሽ ካልእ ቴሌፎን ይድወሎ፣ ሰዓት 6 ትኸውን፣ ንግሆ ይትስእ፣ ክላእ፣ እዚ ህይወት እዚ ትርጉም የብሉን ከኣ ዝብል ኣሎ ማለት እዩ። ክልተ ዓይነት ሰባት እዮም ዘለዉ። እቲ ሓደ ባዕሉ ኣውሲስታ ናይ ህይወት እዩ፣ እቲ ሓደ ኸኣ ኣውሲስታ ዘይኮነሲ ብጎኒ ኮፍ ኢሉ ዝኸይድ እዩ። ስለዚ ባዕልና ኣውሲስታ ናይ ህይወትና ዲና፣ ድራይቨር ናይ ህይወትና ዲናስ ወይሲ ኣውሲስታታት ኣይኮናን? መን እዩ ዝመርሓ ዘሎ ህይወትና? ኩላትና ነብስና ንሕተታ ሎማዓንቲ። ንግሆ ተሲኤሲ ብምርጫኻ ዲኻ ትኸይድ ዘለኻ ወይ ብምርጫኽስ ወይሲ ከም ጸናሓትካ ኢኻ ትኸይድ ዘለኻ? ስለዚ let's ask ourselves፣ ገዛእ ርእስና ንሕተት። ፕሮግራም እንድሕር ዘይብልና፣ ባዕልና ኣውሲስታታት ናይ ህይወትና እንተዘይኮይንና፣ ወላ ሓንቲ ትርጉም ኣይክህልወናን እዩ። ስለዚ ካብ ሎሚ ባዕልና ኣውሲስታታት ናይ ህይወትና ክንከውን ኣለና ማለት እዩ። እዚኣ እንታይ ትበሃል እዚኣ? ደርሆ ማይ ርኢኹም ኣለኹም? ደርሆ ማይ ኣብ ገምገም ባሕሪ እንድሕር ኮይና ወይ ኣብ ንእሽተይ ቀላያት ምሽ ትኸይድ፣ ዓሳታት ክትሕዝ እያ ትኸይድ። ካብ ዓሳታት፣ ንኣሽቱ ዓሳታት ወይ ድማ ንኣሽቱ ኣብ ባሕሪ ዝነብሩ እንስሳታት እያ ትምገብ። እንታይ እያ ትገብር? ነቲኦም ንኣሽቱ ዝኾኑ ትም ኢላ ትሪኦም። ትም ኢላ ትሪኦም፣ ኣይትቐርቦምን እያ ንዖም። ክሳብ እቶም ዓበይቲ ዝመጹ። እቶም ዓበይቲ ኸኣ ክመጹ እንድሕር ከይዶም፣ ናይቶም ንኣሽቱ ህላውነት የገድሶም እዩ። እቶም ንኣሽቱ እንድሕር ጎይሎ ፈርሑ እንድሕር ኣለዉ ኮይኖም እቶም ዓበይቲ ኣይመፁን እዮም። ኦኬ ገለ ሃዳኒ ኣሎ ኢሎም ስለ ዝኣምኑ ማለት እዩ። ንሳ ግን እንታይ እያ ትገብር? ትም ኢላ ደው ኢላ ትጥምቶም። ክሳብ እቶም ዓበይቲ ዝመፁ ኣይትዛረብን እያ። ወላ ሓንቲ ኣይትንቀሳቐስን እያ። እቶም ንኣሽቱ ትም ኢሎም ኣብቲ ጥቓ እግራ ከምዚ ሕንክልል ይብሉ። ንምንታይ እያ ትፅበ? ነቶም ዓበይቲ ስለ ትፅበ ማለት እዩ። At the end of the day እቶም ዓበይቲ ከዓ ኦ ሜረት ሰላም እዩ ዘሎ፣ hey let's jump around፣ ንዓናይ ደገ ጫፍ ንውፃእ፣ ናብ ጫፍ ገፅ ምፅእ ይብሉ። ቀብ ትሕዞም ንሳ ማለት እዩ። ኣብ ህይወት ልክዕ the same እዩ። ልክዕ the same እዩ። ንኣሽቱ ነገራት መዓት እዩ። ሓደ ፀገሙ ክድውለልካ እዩ፣ ሓደ ከምዚ ኸይነ ክብለካ እዩ፣ ሓደ ከምዚ ክብለካ እዩ፣ ሓደ ኢመርጀንሲ። ገለ ሰብሲ ባዳማይ ምስ ዓርከይ ንዕልል ነርና ፊልሞንሲ፣ ሓደ ሰብ እዩ በጃኻ ኣብ ኣይርፖርት መፃኒ ኢልዎ ማለት እዩ። ባ ዘይተኸፍለሉ ናይ ኡበር ካብ ናብ ኣይርፖርት ከድካ ንስኻ 40 ዶላር ከድካ ተኸፍሎ ናይ ጋዝካ ኣለካ፣ ናይ መገዲ ኣለካ፣ ናይ ዝኩሉ ኣለካ። Why don't you just 40 ዶላር ዘይተኸፍለሉ ገለ ተባሂልና። ኖ ኖ ክመፃኒ ኣለካ ስኻ ገለ ኢሉ ማለት እዩ። ኖርማል ማለት ዝነብር ኣብ ሰብ እዩ። ኖርማል ተራ ሰብ ዓርኪ ማለት እዩ። ሓደ ሓደ ግዜ ከምዚ ናይ ርሑቕ ዓርክኻ ድዩ ወይ ናይ ርሑቕ ቤተሰብ ድዩ ወይ ጋሻ እንድሕር ኮይኑ ገለ ትገብር ትኽእል ኢኻ። ሳምታይምስ ከዓ ንኣሽቱ ነገራት ግን ከዓ ሰባት ዓቢ ነገር ገይሮም ከዓ ዘቕርቡ ኣለዉ። ካብ ኣይርፖርት ታክሲ ጌርካ ምምፃእሲ ንዓይ ኢዚ እያ ኣይኮነት እንድያ። ሰብ እንድሕር ክመፃኒ ኮይኑ ክመፃኒ ከሎ ክንደይ ከጥፍእ እዩ፣ መፂኡ ክወዘኒ ክንደይ ከጥፍእ እዩ። ምናልባት ካብ ቢዚ ስርሑ ይኸልፎ ህሉ፣ I don't know, right? እንድሕር ኣነ ግን ዓባይ ገለ ቆፅራ ኮይነ ንዓ እቲ ሰብ እንድሕር ዓባይ ገለ ዘይቆፅራ ኮይኑ እንታይ ክብለኒ? You know what? ኡበር ክሰደልካ 40 ቅርሺ። ቢካዝ ግዜይ ሰዓት ዲኻ ጥፍእ ክሳብ ዝኸይድ ሰዓት ክጥፍእ እየ። ናይ ማኪና ናይ ነዳዲ ከ ኣለዎ። እዚኣ ሲምፕል ኤግዛምፕል እያ። ኣብ ኩሉ ህይወትና ከምኡ እዩ። ኣብ መዓልታዊ እቶም ንኣሽቱ ዓሳታት ኩሉ ግዜ ኣለዉ። ክንጥንቀቐሎም ኣለና። ንሶም ኣይትጠምቶም፣ ግደፍዎም። በቃ ሕልኽልኽ ክብሉ እዮም። Don't worry about them. Just ዓባይ ዓሳ ከመይ ጌርካ ክትሕዛ ትኽእል። እዚ ከዓ እቲኣ ሕልሚ ናትካ ወይ ድማ እቲኣ ትደልያ ዘለኻ ንስኻ። መቸም ንሚካል ልዕሊ ሚካል ዘፍቅራ ሰብ ኣብዚኣ ምድሪ ኣይተፈጥረን። ኣለኹ ድብል እንድሕር ኮይኑ just kidding። ንማእኸለ ልዕሊ ማእኸለ ዘፍቅሮ ሰብ የልቦን። ንዮርዳኖስ ልዕሊ ዮርዳኖስ ዘፍቅራ ሰብ የለን። ካሊእ ናይ ኩሉ ሰብ ተወሳኺ እዩ። ስለዚ ንገዛ ርእስኻ ንስኻ እንድሕር ትዘድልያ ግዜን ትዘድልያ ግቡእ ነገራትን ዘይብካያ ወይ ድማ መራሒ ናታ እንድሕር ዘይኮንካ ካልእ ሰብ ዳ እንታይ ገድሽዎ? We are selfish። ብቀዳማይ ነገርኩም ነይሩ ምሽ? We are selfish። ኩላትና ደቂ ሰባት ሰልፊሽ ኢና። ቀዳምነትና እምበር ቀዳምነት ናይቲ ሰብ ኣየገድሰና ንመብዛሕትኡ ሰዓት። ስለዚ መዓልታዊ ሰባት ክድውሉልና ድዮም ከብሉልና ድዮም ይኽእሉ እዮም፣ ግን we have to minimize ማለት እዩ። ንዑ እንድሕር ኣፅባ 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 ኣቢልናዮም መገድና ብዙሕ ግዜ ክህልወና ይኽእል ማለት እዩ። ካልኣይ ፕራክቲስ። ፕራክቲስ ከም ዓንተወይ ዝበልናዮ ወላ ሓደ ሰብ ብዛዕባ ኣእምሮና ዝመሃረና ሰብ የልቦን። ወላ ሕጂ ሪኮመንድ ዝገብረኩም ዳንድፓኒ ዝበሃል ኣሎ፣ ናይ ህንዲ እዩ። ብዛዕባ ሪሊጅን ገለመለ ይምህረካ ንሱ። It just ብዛዕባ ላይፍ ጥራይ ዝምህረካ፣ ብዛዕባ ኣእምሮኻ ማለት ኣእምሮ ከመይ ከም ዝሰርሕ። ዳንድፓኒ ዝበሃል I think ሰለስተ ፕሮግራም ናይ ገለ ነይረ ዝከረኒ፣ ቅድሚ 3 ዓመት ገለ ዝገዛእኽወን 300 ዶላር US ሂበ ገዚአን ኮርሳት እየን ነይረን ማለት እዩ። እተን ኮርሳት ግን ልዕሊ ማንም ነገር ኣብ ህይወተይ ሰላም ከውህባኒ ገይረናኒ ማለት እዩ። እንታይ እሱ? ኣእምሮይ ከመይ ከም ዝሰርሕ ክርዳእ ክኢለ ቀዳማይ ነገር። ምክንያቱ ኣእምሮይ ከመይ ከም ዝሰርሕ እንድሕር ዘይፈለጠ ከመይ ገይረ እሞ ክቋፀሮ? ሕሰብዎ፣ ኣብ ዓለም እቲ ዝሓየለን ዝበለፀን ኣእምሮ ወዲ ሰብ እዩ። ግን ኣንፎርቹነትሊ ኣምላኽ ክበና ከሎ ሜኒ ይሃበናን። ከምዚኣ ወረቐት ሂቡሲ ኣእምሮ ብዚኣ ጥወቕ ኣብዚኣ ትጥወቕ ዳሕራይ ከምዚኣ ትገብር ኣይበለናን። Just figure it out ጥራይ ኢልና ማለት እዩ። Okay, find out. And we have super power ማለት እዩ። ሓደ ዝሓየለ ኣብ ዓለም እዩ ከዓ እሱ። ሕሰቦ እሞ ፈራሪ ተዋሂብካስ ከመይ ከም ዝወርካ ተማሃርካ እንድሕር ሂቦምካስ እንታይ ኢኻ ክትገብራ? ወላ እውን ዝድፋእ መሲልካ ብኢድካ ደፊኻ ትወዛውን ትኽእል ኢኻ። ትፍትን ኢኻ, right? You can like ሰባት ኣምፂኻ እስከ let's say እዚኣ ተደፊኣ ትኸይድ ኢልካ እውን ተፋ ትኽእል ኢኻ። ምክንያቱ you don't know, right? ዝበዝሐ ሰብ ኣብ ህይወት ከምኡ እዩ። ኣብ ኣእምሮና ሲ ክሳብ ክንደይ በላሕቲ፣ ክሳብ ክንደይ በሊሕ፣ ክሳብ ክንደይ ብዙሕ ነገር ክገብር ዝኽእል ክንሱ ግን ብሰንኪ ዘይምርዳእና ኣነ እኮ ገለ ሰባት ኣሳቢልኩም ኣለኹም። ኣብ ሻምናይ ክፍሊ ዝወረቕዋ ትምህርቲ ናይ ሓንቲ መዓልቲ ብገለሲ ትምህርቲ ተኾነለይ ኣነ ቀደም ሻምናይ ክፍሊ ምስ ወረፍኩ እኳ ይብለካ። ረእዮ ክሳብ ክንድዚ እዩ ኣካ ኣእምሮኡ መስቲ ናይ ትምህርቲ ወይ ድማ መስቲ ናይ ሶሳይቲ ዘተሓሓዞ ማለት እዩ። ስለዚ ከመይ ጌርና ፎካስ ንገብር፣ ከመይ ጌርና ኣተኩሮና ይህልወና። ካልኣይ ኣብዚ ብዙሕ ግዜ ዝመፅእ እንታይ እዩ? ፅምዋ ዝበሃል ኣሎ ምሽ? ምፍላይ ወይ ድማ ሰባት ክንፀል እንዴት ዝበሃል ዘረባ ኣሎ። ኦ የስ፣ ካይተነፀልካ እሞ ከዓ ወላ ሓንቲ ትበፅሖ ነገር የለን። ሰባት ከባቢኻ ካይነፀሉኻ I don't think ወላ ሓንቲ ነገር ትሰርሕ ኣለኻ ማለት። እንድሕር ዘይነፂሎምኻ ወይ እንድሕር ጫውጫው ደይሎም ይትሰርሕ ኣለኻ ማለት እዩ። እንድሕር ኤቭሪዋን ኦኬ ከም ቀደሙ እንድሕር ኣሎ ትቕየር የለኻ ማለት እዩ። There must be noise፣ ገለ ድምፂ ክህሉ ኣለዎ። ተቐይርካ እኮ ትብል ዘረባ ትመፅእ ኣለዋ። ሰባት ይነግሩኻ እዮም፣ by the way ክትቅየር ከለኻ ይነግሩኻ እዮም። ተቐይርካ እኮ ብልኻ እንታይ ደኣ ክገብር ደኣ ኣውደ ክፀንሕ ደኣ። I have to እምበርካ። ሕጂ ሰባት ተቐይርካ ምስ በልዎም እንታይ ይብሉ? ኣታ ኣበይ ክንቅየር ኣለና እምበር ስራሕ እንድዩ ገለ። እወ፣ ከመይ ዘይቅየር ደኣ? ከመይ ገይረ ሓደ ክኸውን? ኪሮስ ናይ ዓመት ከመይ ገይሩ ኪሮስ ናይ ሎማዓንቲ ክኸውን ይኽእል? ሓደ እቲ ብባህርያዊ ስጋኻ ይውስኽ እዩ፣ ራይት? ዕድመ መቸም ደው ዝብል የለን። ኣተሓሳስባኻ ግን ምርጫ እዩ። ክዓብን ዘይክትዓብን ምርጫኻ እዩ። ዕድመኻን ስጋኻን ምርጫኻ ኣይኮነን። 30 ነርካ 31 ክትከውን ምርጫኻ ኣይኮነን። ጉልበትካ ወይ ነብስኻ ክግጅፍ ወይ ክዓቢ ምርጫኻ ኣይኮነን። ብዘይ ምርጫኻ እዩ። ኣተሓሳስባኻ ንኽዓብን ንኽትበስልን ንኸይትበስልን ግን ምርጫኻ እዩ። ወላ ወዲ 60 ዓመት ኮይንካ ወዲ 5 ዓመት ኣተሓሳስባ፣ ናይ ወዲ 5 ዓመት ኣተሓሳስባ ሒዝካ ክትከይድ ትኽእል ኢኻ። ወዲ 20 ዓመት ኮይንካ ኸዓ ናይ ወዲ 60 ዓመት ኣተሓሳስባ ሒዝካ ክትከይድ ትኽእል ኢኻ ማለት እዩ። ስለዚ we need to be practice። ኣብዚ ልምምድ ከድልየና እዩ፣ ከመይ ጌርና ፎከስ ከም ንገብር ማለት እዩ። ካሊእ ፎከስ ኣብ ንገብረሉ ግዜ ኣብ ሓደ ንኹን ኢልና ኣለና። ቪዥን ናትና ኩሉ ነገር ምስ ኣውፃእና፣ የስ፣ ዲስትራክሽን ኣሎ፣ ብዙሕ ዲስትራክሽን ኣሎ። ቴሌፎን ድዩ፣ ከባቢና ድዩ፣ ኣፕሊኬሽናት ኣሎ። ፕሊዝ፣ ሎማዓንቲ ዘተባብዓኩም እንታይ እዩ? ሸሞንተ ትሽዓተ ኣፕሊኬሽናት እንድሕር ኣሎ ንመርምሮ እስከ። ስናፕቻት፣ ኢንስታግራም፣ ቲክቶክ፣ ፌስቡክ፣ ዩቱብ፣ እዚኦም ኩሎም የድልዩና ድዮም? የድልዩና እንድሕር ኮይኖም ጽቡቕ፣ ኣብ ህይወትና ዘርብሑና ነገር እንድሕር ኣለዉ። እንድሕር ዘይኮይኑ ግን እዚ ኩሉ ጭንቀት ዝመጽእ፣ ኤግዛይቲ ዝመጽእ ዘሎ ካብኡ እዩ። ቢካዝ ኣእምሮኻ ካብትን ናብትን ክብል ይኸይድ እሞ ሽዑ ሰላም ትስእን። ምክንያቱ ቱ ማች ስትረስ ይኣቱ፣ ቱ ማች በቃ ይናወጽ ኣእምሮኻ። ኣእምሮኻ ኸ they don't care። ልክዕ ከም ሓደ ሕርሻ ጌርና ንውሰዶ፣ ሓደ ዘራእቲ፣ ሰፊሕ ዘራእቲ ግራት ጌርና ንውሰዶ። እዚ ግራት ተዘሪእኻዮ፣ ጣፍ ተዘሪእኻዮ ጣፍ የብቁል፣ ስርናይ ተዘሪእኻዮ ስርናይ የብቁል። ተዘይዘሪእኻዮ ከ እንታይ የብቁል? ኖ፣ ኖ፣ ደሓን፣ ዋናይ ስርናይ ንዝፈቱ ስርናይ ከብቁለለይ ኣይብልን እዩ። ከምኡ ዝብል ግራት ኣሎ ድዩ ኣብ ዓድኹም? I don't know፣ ኣብ ዓድና የሎን። ኣብ ዓድኹም ኣሎ ድዩ? ሓሲቡ ባዕሉ፣ you know what፣ ኪሮስ ዋናይ ስርናይ ዝፈቱ እሞ ስርናይ ከብቁለለይ የለን ዘበን፣ ደሓን ንሱ ገይሹ እዩ ዘሎ ኢሉ ይገብር ድዩ? ኖ፣ ራይት? የለን ከምኡ። ስለዚ ኣእምሮና ከ ልክዕ ደሴም ከምኡ። እቲ ንህቦ ሓሳባት ንዑ እዩ ዘሰላስል። ጽቡቕ እንድሕር ሂብናዮ ጽቡቕ ይሓስብ። ትምህርቲ እንድሕር ሂብናዮ ትምህርቲ ይሓስብ። ናይ ፋይናንስ እንድሕር ሂብናዮ ናይ ፋይናንስ ይሓስብ። ናይ ቢዝነስ እንድሕር ሂብናዮ ናይ ቢዝነስ ይሓስብ። ወረ እንድሕር ሂብናዮ ወረ ይሰላስል። Whatever you practice, you become good at it. Whatever. It doesn't matter። ጽቡቕ ይኹን ሕማቕ፣ ነጊረኩም ዓንተ ኣእምሮና ንዓና እንታይ ከም ዘድልየና ስለ ዘይፈልጥ። Whatever you practice፣ ዋላ ጸርፊ ፕራክቲስ እንድሕር ጌርካ ንፉዕ ጸራፊ ክትኮን ትኽእል ኢኻ። ዋዛ ፕራክቲስ ጌርካ ንፉዕ ዋዘኛ ክትኮን ትኽእል ኢኻ። ስፖርት ፕራክቲስ ጌርካ ንፉዕ ስፖርታዊ ክትኮን ትኽእል ኢኻ። ትምህርቲ ታሽሙ ፕራክቲስ ወይ ድማ ልምምድ ጌርካ ዝበለጸ ሰብ ኣብኡ ክትከውን ትኽእል ኢኻ። ስለዚ ፕራክቲስ ንግበር። And እቲ ፕራክቲስ ንገብሮ ዘለና ኸ ንፍለጦ። ኣብዚኣ ኣለና ምሽ? Let's try focus ንግበር ኣብዚኣ። ሰብ ይዛረበና ኣሎ፣ let's try focus ንግበር። ወላ ቲክቶክ ክንጥውቕ ከለና፣ just ኣብታ ቲክቶክ ጥራይ ነተኩር። ኣብ ኩላ ንገብራ ኣብኣ ንሃሉ። ንሳ እቲኣ ምንባር ትበሃል እኮ። ኣብዛ ሃለኻ ሃሊኻ ሲ እቲ ትገብሮ ዘለኻ ሽዑ ግዜ ሲ ብንቕሓት ግበሮ። ኦኬ፣ ሕጂ ይጥወቕ ኣለኹ ቴሌፎን። ቅድሚ 2 ዓመት፣ 3 ዓመት፣ I was multitask person። 10 ነገራት ክገብር እየ ዝጽዕር ነይረ። Now one way, I become one way። ድሕሪ ብዙሕ ልምምድ I become one way። One way በቃ። እዚኣ ንሕሪ ዘለኹ I don't even know እንታይ ይግበር ኣሎ በዚ። ገለ ሰባት ኣለዉ፣ they are genius፣ ሰለስተ ነገራት ከሳልጡ ዝኽእሉ። ከምኦም እንድሕር ኮንኩም ጽቡቕ ዕድል፣ ጽቡቕ፣ ኮንግራቹሌሽን፣ ይሓጎሰኩም። ኣነ ግን I was not፣ ከምኦም ኣይኮንኩን ነይረ። ሰለስተ ነገራት ይፍትነን፣ ሰለስቲኤን ካይወዳእኩወን ይገድፈን። ሰለስተ ነገራት ጅምረን፣ ሰለስቲኤን ካይወዳእኩወን ይገድፈን ነይረ ማለት እዩ። And now what I said, okay፣ ዝሓዝኩዋ ክውዳእ እንድሕር ኮይነ፣ I have to be one way ኢለ ማለት እዩ። ካብ ሓሙሽተ ነገራት ጀማሚርካ ትገድፎ፣ ኦኬ፣ እዚኣ ክውዳእ እየ፣ እዚኣ ክውዳእ እየ። ድሕሪ እቲኣ ንእሽተይ ምስ ወዳእካያ እንታይ ይህበኩም መሲልኩም? ሳቲስፋክሽን ይመጻካ። ከምዚ ቀዳመይቲ ኣብ ዓለምስ እንታይ ኢልካ ሓደ ጀነራል ናይ ኣሜሪካ ኣብ ሓደ ታሽሙ ዝሰማዕክዎ ዝበለጸት ስፒች ማለት እዩ። ዓለም ክትቅይራ እንተደሊኻ ንጎ ተሲኻ ዓራትካ ኣንጽፍ ኢሉ። ንጎ ተሲኻስ በቃ ዓራትካ ጽቡቅ ጌርካ ኣናጻጽፋ ኣቢልካ ይውጻእ። This is the best strategy ክትገብሮ ትኽእል ቀዳመይቲ። እንድሕር ዓራትካ ካየንጸፍካ ወጺኻሲ፣ how come ኢኻ እሞ ዓራትካ ካየንጸፍካሲ ዓለም ክትቅይር ትሓስብ? Isn't a fair question? ሕቶ፣ ንጽርቲ ሕቶ ኣይኮነትን እዚኣ? ወይ ጽፍፍቲ ሕቶ ኣይኮነትን? ኩሉ ግዜ ነቲ ንኣሽቱ ነገራት እንታይ ኢና ንገብሮ? ኣድህቦ ይንህበሉና። ዓበይቲ ነገራት ጥራይ ኢና ንሓስብ። መቸም ትምህርቲ ክንመሃር ከለና እኮ ቀዳማይ ክፍሊ፣ ካልኣይ ክፍሊ ኢልካ ትመሃር፣ ሓቀይ? ሳልሳይ ክፍሊ፣ ራብዓይ ክፍሊ። ኣብ ቀዳማይ ክፍሊ ኮይኑስ 12 ክፍሊ ክኣትዮ ዝብል ሰብ ኣሎ ድዩ? የብልናን። ኣብ ህይወት ግን ከምኡ ኢና ንብል መብዛሕትና። ጌና ዋላ ሓንቲ ነገር ከያበርከትካ ሓደ ነገር ኣቺቭ ክትገብር ትደሊ። ሓደ ዋጋ ከይከፈልካ ሓደ ነገር ኣቺቭ ክትገብር ትደሊ ኣይከውንን። ስለዚ ንላማመድ ነቲ ፎከስ ክንገብር ወይ ድማ ኣተኩሮ ኣብ መዓልታዊ ህይወትና ምስ ሰባት ክንዛረብ ከለና let's be there፣ ብዝተኻእለና ዓይኒ ዓይኒ ንጠምቶ፣ ከምዚኣ ኢልና ደው ንበል። ገለ ክነንብብ ከለና ኣብኣ ንኹን፣ ገለ ክንገብር ከለና ኣብኣ ንሃሉ። ሰለስተ ኣርባዕተ ማልቲታስክ ብዝተኻእለና ነጽብቦ። እዚ ኣብ ውልቃዊ ህይወትና እዩ። ድሓር ኣብ ቢዝነስ እውን ክንሪኦ ኢና። ማልቲታስክ ኣብ ቢዝነስ እውን ኣሎ፣ ደስ የብልካ ከመይ ጌርካ ኣብ ቢዝነስ ተብሎ ማለት እዩ። ስለዚ ብዝተኻእለና ፕራክቲስ ክንገብሮ ኣለና። ነቲ ፕራክቲስ ንገብሮ ዘለና ከዓ ኣዌር ክንከውን ኣለና። እንታይ ኢና ፕራክቲስ ንገብር ዘለና? ካብ ንግሆ ክሳብ ሎማዓንቲ ከመይ ውዒላ መዓልትኹም ትፈልጥዋ ዶ? ብልክዕ እንታይ እንታይ ገርኩም? ኩለን ከየሐጉሳኹም ዶ ዝገበርኩመን? ካብ ንግሆ ዝገበርናዮ እዚ እኳ ኢቫሉዌት ምግባር ጥራይ ዘድልካ። ኦኬ፣ you know what፣ ሎማዓንቲ እዚኣ ጌጋ ገረ፣ ጽባሕ ኣይደግማን እዚኣ። You know what፣ እዚኣ ጌጋ ገረ ኣለኹ ሎማዓንቲ፣ ጽባሕ ኣይደግማን እዚኣ። ኢቫሉዌት ምግባር is ዋና ነገር ማለት እዩ። ወይ ድማ ነቲ መዓልታዊ ምጽብጻብ ምስ ገዛእ ርእስኻ፣ እዚኣ ጽብቕቲ ገይረ፣ እዚኣ ጌጋ ገይረ፣ እዚኣ ክትእረም እያ ጽባሕ፣ እዚኣ ስለ ዝገበርኩ ከዓ ጉድ ጆብ ኢለካ ከዓ ንነብስኻ ከዓ ተስፋ ትህባ። ብቐዳማይ እንታይ ኢልና ነርና? ሰልፍ ሞቲቬት ኩን ኢልና ነርና፣ ራይት? ወላ ሓደ ሰብ መፂኡ ንሚካል ደዊሉስ "ሚካል ንስኻ እኮ ጅግና ኢኻ" ዝብላ ሰብ ኣይክህሉን እዩ። ሜቢ ክህሉ ይኽእል እዩ፣ ምናልባት ዘይክመፅእ ይኽእል እዩ፣ ክድንጉ ይኽእል እቲ ሰብ ከምኡ ዝብላ፣ ራይት? ባዕላ "ሚካል ኣነ ጅግና እየ፣ you know what፣ እዝን እዝን እኳ ገይረ።" ወላ ዓራት ኣንፂፍካ ሳይኮሎጂካሊ እንታይ ስለ ዝህበካ እዩ ከምኡ ኢሉ ሰብኣይ? ሳይኮሎጂካሊ ከምዚ ሓደ ነገር ኣቺቭ ጌርካ ኣለካ፣ ትዕቢ ትንኣስ ብዘየገድስ ናታ ሳቲስፋክሽን ኣለዋ። ስለዚ እዚኣ እንድሕር ጌርና ሓንቲ ነብሳ ዝኸኣለት ዓወት ክገብረልና ትኽእል እያ ማለት እዩ። ድሕሪኡ ዝመፅእ እንታይ እዩ? Make it a habit. Make it a habit. ልምድታት። ሰብ ድምር ናይ ኩሉ፣ ውፅኢት ናይ ኩሉ ልምድታት እዩ፣ ራይት? ኩላትና ንሰማማዕ ኢና? እቲ ኩሉ ንገብሮ መዓልታዊ ነገራት ሰሙናዊ፣ ዓመታዊ ይድምር እሞ ሓደ ካራክተር ይህበካ ንዓኻ። ገለ ሰባት ኣለዉ ብባህሪ ኣይነ እዚኣ ባህርያት የብሉኻ። ከምኡ ዝበሃል የለን ወዲ ሓወቦይ። You born like pure፣ በቃ ጽቡቕ ሰብ ኢኻ ተፈጢርካ። ገጣም ዝበሃል ባህርያት ዝበሃል ኣይተዋህበካን። ከመይ ኢልካ ባህርያት ትብል ኣለኻ? ያ፣ it become 10 ዓመት ምሳኻ ጸኒሑ ክኸውን ይኽእል እዩ። 15 ዓመት ምሳኻ ጸኒሑ ክኸውን ይኽእል እዩ። ግን ንስኻ ንጹህ ሰብ ኢኻ ተወሊድካ። በቃ ጽፉፍ ሰብ ኢኻ ተወሊድካ። በቃ ዘይብድል ሰብ ኢኻ ተወሊድካ። ኖት ከምዚ ምስ ሰብ ዘይሰማማዕ። ገለ ሰባት ኣለዉ፣ ኣነ እኮ ብባህርያተይ በቃ ምስ ሰባት ኣይሰማማዕ። No, don't say that. ጌጋ። ብባህርያቱ ዘይሰማማዕ ምስ ሰብ የልቦን። እዚ ዘጥረኻዮ እዩ። ኣንኮንሽስሊ ብዘይ ርድኢትካ ዘጥረኻዮ እዩ። እሱ ድምር ናቱ ንስኻ ሕጂ ነብስኻ እንታይ ትብል ኣለኻ? ኣነ ይረዳዳእን እየ ምስ ሰብ። No. ስለዚ make it habit ክንብል ከለና ልምድታትና መዓልታዊ እዩ። So ኩሉ ግዜ እንድሕር ንኣብነት ፕሮግራም እንድሕር ንሰርዕ ኣለና ኮይና ሓደ ዓርኪ ንቑፀር ወይ ድማ መሓዛ ንቑፀር ወይ ኣትሊስት ኮች ዝኾነና ዝኾነ ሰብ ንፈልጦ። ኪሮስ ፅባሕ እዚአን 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 ክገብር ኢልኩም ቴክስት ግበርሉ ብድሮ። ናይ ምሸት ከዓ ድውል ኣቢልኩም "ሄይ ኪሮስ፣ እተን ዝበልኩኻ እኳ እዚአን እዚአን ገይረ። ኪሮስ ፕሊስ ደውለለይ እስከ ሰዓት 5፣ ሰዓት 5 ደደዊልካ እስከ ሕትተን እስከ ገይረ እንዶ ይገበርኩወን። ኣካውንታቢሊቲ ሕዘለይ እስከ።" ከምዚኣ ክንብል ከለና ከፍርሓና እዩ። ባይ ዘ ወይ ከፍርሓና እዩ። ግድን እዩ ዘፍርሓካ። ምክንያቱ ሓድሽ ነገር ክትፍትን ዘለኻ። ግን that's the way to go, by the way. ከምኣ ጌርካ እቲ ልምዲ ክትጠሪ ትኽእል። ንጎ ምትሳእ ኣይክእልን እየ፣ ባይ ዘ ወይ። ንጎ ሰዓት 6፣ 5 ሰባት ትስኡ ምሽ? I don't. I never. ንዓት 5 ሲ ተስኣ ሰብ ኣይኮንኩን። ሰዓት ክንደይ ትስእ እንድሕር ኢልኩም፣ ሰዓት 9 እየ ትስእ፣ 8 እየ ትስእ። 8፣ 8 ፈረቓን ገለ። ሕጂ now I start to learn ንጎ ምትሳእ። You know ክሳብ ክንደይ ከቢድ እዩ? ንገለ ሰባት ንጎ ምትሳእ ኢዚ እዩ። ብከ ስለ ዝለመዱ። ኣነ ከዓ 5 6 ዓመት ናይ ለይቲ ጥራይ ስለ ዝሰርሕ ስለ ዝነበርኩ ንጎ ምትሳእ ዓንቀይራ። ሰዓት 9 ክትኮን ከላ ዓይነይ ባዕ ይብል ናይ ንግሆ፣ ናይ ምሸት ማለት እዩ። ሽዑ ስራሕ ይመጻኒ ናይ ምሸት። ሕጂ ሓደ ሰብ እንታይ ኢሉ መኺርኒ? ንጎ ክትስእ እንተደሊኻ ኢልኒ፣ ምሸት ደቅስ ኢልኒ፣ ካሊእ ምኽሪ የለን ኢልኒ። በቃ ኢሉ፣ እወ፣ ብእዋን ደቅስ ኢልኒ። And I see that። ንመጀመርታ ግዜ ትማሊ ሰዓት 9 ፈረቓን ደቂሰ፣ and ሰዓት 6 ንጎ ተስየ፣ ባይ ዘ ወይ። ደቂሰ፣ ጸጊበ ተስየ። እቲ ሓደ ሓደ ግዜ ኮምፕሊኬትድ ንገብሮ ኢና። እንታይ ይብል ነይረ ግን ቀደም? ኣነ ብባህርያተይ ናይ ለይቲ ሰብ እየ። No, I'm just kidding myself. ይቐሻይ ነይረ ነብሰይ ማለት እዩ። ናይ ንጎ ዝበሃል የለ ማለት እዩ። We can do whatever we want to do. ክንገብሮ ዝደለና ዝኾነ ነገር ክንገብሮ ንኽእል ኢና። ግን ኣቐዲምና ክንገብር ከም ንኽእል ግን ንእመን። ክንገብር ከም ንኽእል ተዋሂብና ዘሎ ኣእምሮ ግን ንፍለጦ። ሓሳብ ኣለና? ገርም። ስለዚ make it a habit, work on the system, on system, not on your goal. So ጽቡቕ እዩ። ብዛዕባ ጎል ተዛሪብና ዓንተ ወይ እንታይ ይብል ኣሎ ከይትብሉ ሕጂ። ጎል ምህላው ጽቡቕ ምሽ ዶ? ሕጂ ነቲ ጎል ምህላው ግን ንኣብነት እንድሕር ንስኻ ስራሕካ ጽፉፍ ከይደሊኻዮ፣ let's say ኣብ ጣውላኻ መዓት ገልጥመንጢ እንድሕር ኣሎ ኮይኑ፣ can you do it? ጽፉፍ ስራሕ ክትሰርሕ ትኽእል? You cannot, right? ወይ ድማ እንድሕር ክትሓጽብ ከለኻ ዘዝበላዕካሉ ንኣብነት ብሓንቲ ሸሓኒ ክትበልዕ ዝግባኣካ ብሸውዓተ ሸሓኒ እንድሕር ትበልዕ ኣለኻ ኮይንካ ምሕፃብ ክስልችወካ እዩ፣ ራይት? ሕጂ ምሕፃብ ኣይኮንካን ክትመሃር ዘለካ። ምሕፃብ ምምሃር ኣየድልየካን እዩ። ወይ ምሕፃብ ኣይኮነን በቃ ሰራሕተኛ ክትቆፅር ዘለካ። እንታይ ደኣ ክበልዕ ከለኹ ሲ ብሓንቲ ሸሓኒ ክብላዕ ክላመድ ኣለኒ። That's called system። ኣብ ክንዲ ነቲ ዓቢ ነገራት ክትቅይር ትሓስብ፣ ነቲ ንእሽተይ ነገራት፣ ነቲ ጠንቂ። ጠንቂ ምሽ ኩሉ ነገር ሳዕቤን ዘምፅእ፣ ሳዕቤን ኣይኮንካን ትቕይር፣ ነቲ ጠንቂ። ስለዚ ኣብ ክንዲ ናብቲ ጎል ናትና ጥራይ ተኪርና ወይ ድማ ከምዚ ክገብር እየ ዘይኮንካ ትብል፣ ኦኬ፣ so let's say ንኣብነት እንድሕር 10,000 ክገብር ኢልካ እንድሕር ትሓስብ ኣለኻ ካብ ዓመት፣ እቲ 10,000 ዲቫይድድ ግበራ። ዲቫይድድ ምስ ገበርካያ እንታይ እንድሕር ጌርካ ከተምፅእ 10,000? ንበል ንምሳሌ እንድሕር ምስ ሓደ ሰብ ተዛሪብካ 10,000 ዶላር ተምፅእ ኮይንካ፣ ኦኬ፣ 10 ሰባት ክዛረብ እየ። 10 ሰባት ክዛረብ እንድሕር ኮይነ መዓልታዊ 10 ሰባት ክዛረብ ኣለኒ። ንስኻ ሕጂ ኣብ ክንዲ ብዛዕባ እቲ 10,000 ብዛዕባ እቲ ምስ መዓልታዊ ሰባት ምዝራብ ይኸውን ጉዳይካ። ስለዚ ኣብቲ ሲስተም እቲ ንዑ ከብፅሓካ ዝኽእል፣ ነቲ እትደልዮ ዘለኻ ሲ ከብፅሓካ ዝኽእል ሲስተም ኣሎ፣ ራይት? ኣብቲ ሲስተም ስራሕ። እንድሕር ኮምፒውተርካ እንድሕር 10 ግዜ ሕማቕ ኮምፒውተር ኮይና ንክትሰርሕ እንድሕር ተናውፀካ ኮይና እሞ ከዓ ስራሕ ኣይተወደአን ኢልካ እንድሕር ትጭነቕ ኣለኻ ኮንካ፣ ስራሕ ዘይምውድኡ ይኮነ ዘጨንቐካ ዘሎ፣ እታ ኮምፒውተር እያ ትጨንቐካ ዘላ። ንዓ ሪፕሌስ ግበራ። በዚ ሲስተም ቀይሮ ማለት እዩ። ኢንስቴድ ናብቲ ዓቢ ነገር ትቕይሮ፣ ነቲ ሲስተም ምቕያር እቲ ዝበለፀ ነገር እዩ ማለት እዩ። ኦኬ፣ ካልእ ዲስትራክሽን ይበዝሓና እዩ፣ ራይት? ኩላትና ዲስትራክት ንኸውን ኢና። እዚ ኣብ ፐርሰናል ህይወትና ርኢና ኣለና። ዋት ኣባውት ኣብ ቢዝነስ ስራሕና ኸ? ኣብ ቢዝነስ ህይወትና ኸ ዲስትራክሽን ኣለና ድዩ ወይ ከ ፎከስ የድለና ድዩ? ኣብ ቢዝነስ ዲስትራክሽን ኣሎ ድዩ የለን? ኦኬ፣ ኣብ ፐርሰናል ህይወትና ርኢና ኣለና። ጎረባብትና ክኾኑ ይኽእሉ እዮም፣ የዕሩኻትና ክኾኑ ይኽእሉ እዮም፣ ሶሻል ሚድያ ክኸውን ይኽእል እዩ፣ እቲ ዘሎ ኖይዝ ክኸውን ይኽእል እዩ። ነዚታት ከነወግዶ ንኽእል ኢና በብቑሩብ ወልቃዊ ህይወትና ክንዕሪ፣ ሓቀይ? ዋት ኣባውት ኣብ ቢዝነስ ከ ኣለና ድዩ ከምኡ ራብሻ? ኣብዚ ግዜ እዚ ከም ዝበልኩ ዓንተወይ ንክትጭነቕ ኢዚ እዩ፣ ምክንያቱ ብዙሕ ኖይዝ ስለ ዘሎ ማለት እዩ። ግን ኢንፋክት ሰባት ዘይርዳኣና ኮይኑ እምበር፣ ኢማጂን እሞ ሰለስተ ኣንስቲ እንድሕር ኣለዋኻ ሲ፣ ዘይፋላጣ ሰለስተ፣ ንሓንቲ ሰበይቲ ክትግባእካ ሰለስተ ኣንስቲ እንድሕር ኣለዋኻ ወይ ሰለስተ ገርልፍረንድ እንድሕር ኣለዋኻ ሲ ክትነብር ትኽእል ዶ? ናይ ከመይ ናብራ? Is that happy ናብራ? Is it happy ናብራ? ሰለስተ ደቂ ኣንስትዮ ኣዕሩኻ እንድሕር ኣለዋኻ ወይ ድማ ሰበይቲ ሰለስተ ኣዕሩኽ እንድሕር ኣለዋ፣ can you live peaceful ክትነብር ትኽእል? ኣይትኽእልን ምሽ? እቲ ሓንቲ ካይትሪያ፣ እቲ ሓንቲ ነቲ ሓንቲ ካይትሪያ፣ እቲ ሓንቲ ካይትሪያ፣ እቲ ሓንቲ ነቲ ካይትሪያ፣ ኩሉ ግዜ you have a stress, right? At least ሓንቲ እንድሕር ኮይና ግን you have no problem፣ ወይ ሓደ እንድሕር ኮይኑ። ስለዚ ኣብ ቢዝነስ ከዓ ሰለስተ ነገራት ኣርባዕተ ነገራት እንድሕር ኣለዋ ኮይኖም ከምኡ እዩ ዝኾነካ። ምክንያቱ ኣይደንቲቲ ናትካ ሓንሳብ መስቲ ኣይደንቲፋይ ትገብሮ፣ ሓንሳብ ብስራሕ፣ ሓንሳብ ምስ ኡበር፣ ሓንሳብ መስቲ፣ ሓንሳብ መስቲ፣ ምስ ኣርባዕተ ኣይደንቲቲ ይህልወካ። ሰለስተ ኣይደንቲቲ ወይ ኣርባዕተ ኣይደንቲቲ ይህልወካ እሞ ሰባት ገሊኦም ብኡበር ይፈልጡኻ፣ ገሊኦም ብካሊእ ይፈልጡኻ፣ ገሊኦም ብካሊእ ይፈልጡኻ። ሕጂ ይተሓዋወሰካ ንነብስኻ፣ እንታይ በዚ እኮ ክፈልጠኒ ይደልኒ ሰብ ስብል፣ እቲ ሓደ በዚ እኮ ክፈልጠኒ ይደልኒ፣ ወይ ድማ እቲ እትደልዮ ነገር ኣይትረክብን ኢኻ። ስለዚ ካብ ኣብ 10 ነገራት ምጅማር፣ ካብ ሓሙሽተ ሽዱሽተ መፅሓፍ ምጅማር፣ ምስ ሓንቲ መፅሓፍ እንድሕር ጀሚርካ ዝሓሸ። ሓደ ንሓደ ምፅዋር ትፅእኖ ኢኻ ብላ ኣሎ። ያ፣ ምፅዋር ትፅእኖ ኢኻ፣ yes። It's not easy. It's not easy. ግን that's the way to go. That's the እንኮ way ክትከደሉ ትኽእል ማለት እዩ። ምክንያቱ ብዙሕ ክትጥምት ከለኻ ብዙሕ ክትተርፍ ትኽእል ኢኻ። ልክዕ the same thing ኣብ ቢዝነስ ከዓ ማለት እዩ። ኣብ ቢዝነስ ክመፅእ ከለኻ እንታይ እዩ? So ብዙሕ ሰባት I need passive income ይብሉ እዮም፣ ምሽ ዶ? ከምዚ ወይ ድማ ኣርባዕተ ሓሙሽተ stream of income የድልየካ እዩ፣ ወይ ካብ ኣርባዕተ ሓሙሽተ ኢንካማት ክህልወካ ኣለዎ ዝብል ዘረባ ኣሎ፣ ራይት? ከምኡ ትሰምዑ ዶ ብዙሕ ግዜ ኣብ ኢንተርነት ብፍላይ ሓሙሽተ ኣታዊ ክትገብረሉ ትኽእል፣ 10 ኣታዊ ክትገብረሉ ትኽእል፣ 15 ከምዚ ክትገብረሉ ትኽእል፣ ብዙሕ ከምኡታት ንሰምዕ ዶ? ወይ ድማ ዝበዝሕ ሰብ ከምኡ ኣይሰምዕን ኣብ ሚድያ? ከምኡ ኣሎ ዶ? የለን። ንሰምዕ ኢና፣ ራይት? ግን እዚ ፌክ እዩ። In my opinion, it's not good. Because ንምንታይ እንሕልኩም ኒ ኣብ ሓደ ፎከስ ጌርካ፣ ንሓደ ማስተር ጌርካ፣ ኣብ ሓደ ምስ ሰራሕካ ድሕሪ ባዕሉ ክመፀካ ክእል እቲ ካልእ። እንተዘይኮይኑ ኣርባዕተ ነገራት እንድሕር ኣብ ሓንሳብ ጀሚርካዮም ኣብ ኩሎም ክትዕወት ኣይትኽእልን ኢኻ። Put all your egg in one basket, right? Don't put all your egg in one basket ዝበሃል ኣሎ። Maybe እዚ ኣብ ኢንቨስትመንት እዩ። When it comes to business, doesn't work like that. In my experience, put all your egg in one basket ዝበሃል ኣብ ቢዝነስ ኣይሰርሕን እዩ። ኣብ ኢንቨስትመንት ክሰርሕ ይኽእል እዩ። ኢንስቴድ 1,000 ዶላር እንድሕር ኣለካ ኣብ ኩለን ኣብ ሓንቲ ካብ ተዋፍረን፣ ሃይ ሪስክ ኣብ ክንዲ ትወስድ፣ ዋላ እውን ሃይ ሪስክ ትወስድ እንድሕር ኮንካ, you can put it. But at least you can diversify it ኣብ ኢንቨስትመንት። ኣብ ቢዝነስ እንድሕር ኮይኑ ግን ሰለስተ ኣርባዕተ ነገራት፣ በዚ ኤዲቲንግ ጀሚርካ፣ በዚ ካሜራማን ኮይንካ ኣለካ፣ በዚ ፓርት ታይም ስራሕ ጀሚርካ፣ በዚ ገለ እንድሕር ጀሚርካ, you're not gonna be successful። ምክንያቱ ኣተንሽንካ ይስረቕ ኣሎ። ናብዚ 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 ናብ ኣርባዕተ ነገራት ከይድ ስለ ዘሎ። ካብ ከምኡ ኣንድሩ ካርነጊ ሓደ ግዜ እንታይ ነይሩ ምስልኩም? Put all your egg in one basket። ኩሉ እንቋቑሖኻ ኣብ ሓንቲ ግበሮ። ድሕሪኡ ፎከስ፣ ሰባት ከይሰብርዎ ነዚ እንቋቑሖ ፎከስ ግበር፣ ሙሉእ ሙሉእ ኣተኩሮኻ ሃቦ። And then you will be success። ካብ ኩሉ ነገራትና ኣብቲኣ ሒዝናያ ዘለና ሓንቲ ነገር እንድሕር ኣተኪርና ኣላ፣ ኣብ ሜክኣፕ ድያ፣ ሜክኣፕ እንድሕር ኮይና፣ ሜክኣፕ ድያ ክንገብር እንድሕር ኮይና፣ ኣብ ንእሽተይ ቢዝነስ፣ ስሞል ቢዝነስ ናይ መግቢ እንድሕር ኮይና ኣብኣ፣ ኣብ ሬስቶራንት እንድሕር ኮይና ሬስቶራንት፣ ኣብ ኦንላይን ቢዝነስ እንድሕር ኮይና ኣብ ኦንላይን ቢዝነስ፣ ንሳ ኣቺቭ ምስ ገበርካያ ባዕላ ኤክስፓንድ ክትገብር እያ። እንታይ ዝበሃል ኣሎ? ሓንቲ ማዕጾ ሲ ብዙሕ መሳኹቲ ትኸፍተልካ እያ። እንድሕር ብብዙሕ መሳኹቲ ትኣቱ ጀሚርካ ግን እታ ማዕጾ ኣይትረኽባን ኢኻ። ዝበዝሕ ሰብ ሕጂ ብብዙሕ መሳኹቲ ክኣቱ ይደሊ። ኣብ ክንዲ ብማዕጾ ኣትዩ ብዙሓት መሳኹቲ መውፅኢ ዝረክብ፣ ብብዙሕ መሳኹቲ ክኣቱ ይፅዕር ማለት እዩ። ስለዚ ብዝተኸኣለና ኣብ ሓንቲ ፎከስ ንግበር። ኣብቲኣ ዝመረፅናያ፣ እቲኣ ዝደለናያ ቢዝነስ ኣብኣ ነተኩር፣ ብዛዕባኣ ነፅንዕ። So the most time ኣበይ ደጥፍኦ እንድሕር ኢልኩምኒ፣ እንታይ ደበዝሐ ኣፅኒዕካ እንድሕር ኢልኩምኒ፣ ዝበዝሐ ዩቱበር ደፅንዖ ኣብ ሰለስተ ነገራት እዩ። I listen a lot of ብዛዕባ ፋይናንስ። Everything there is ኣብ ፋይናንስ ዝካየድ ዘሎ I listen። Because ብዙሕ ሕቶታት ስለ ዝመፃኒ ኣብኡ ስለ ዘተኩር ማለት እዩ። ብዛዕባ ቁጠባ ዘሎ ኩሉ ነገራት listen ይገብር። ፐርሰናል ዲቨሎፕመንት ከምኡ the same። And psychology at the same time ማለት እዩ። ሳይኮሎጂ ስነ ናይ ሰባት ማለት እዩ። ስለዚ ኣብ ኢኮኖሚ ኣብ ፋይናንስ እንድሕር ዝሰርሕ ስለ ዘለኹ እምበር ካልእ ኣይኮነን። ቅድሚ ሕጂ ንጎ ተሲኤ ነጊረኩም ነይረ ቀዳማይ። ሽዱሽተ ቻነላት፣ ሸውዓተ ቻነላት ናይ ኤርትራ ኣለዋ ናይ ኩዕሶ። ሽዱሽተ ንሰምዐን ነይረ ብዘይ ምግናን። ሽዱሽተ ንሰምዐን ነይረ። ሕጂ ን5 ዓመት፣ 6 ዓመት ከምኡ ኢለ ከይደ ነይረ። እንታይ ከይኑ? ልምዲ ኮይኑኒ። ኩዕሶ ከይሰማዕኩ እኮ ኣይውዕልን እየ ይብል ነይረ ማለት እዩ። ሕጂ ብዙሓት ሰባት ኣለኹም ዝብሉኒ፣ "እኮ ኣነ ኩዕሶ ከይሰማዕኩ ኣይውዕልን እየ በቃ" ገለ ይብሉ ማለት እዩ። ኦያ፣ 5 ዓመት እንድሕር ሰሚዕካ ከመይ ጌርካ ትውዕል? ዝወልፉ እኳ እዩ። But slowly, slowly ግን I moved ማለት እዩ። ሕጂ ብኣንጻሩ ናይ ፋይናንስ ሓንቲ ነገር ወይ ናይ ፐርሰናል ዲቨሎፕመንት ሓንቲ ነገር እንድሕር ከይሰማዕኩ ኢለ ምሸት ከምዚ ገለ ዘውደል ኮይኑ ይስምዓኒ ማለት እዩ። It's just a habit ማለት እዩ። ስለዚ ኣብቲ ናትና ህይወት ከዓ፣ ኣብቲ ናትና ቢዝነስ ከዓ let's focus ኣብ ሓደ ነገር instead ኣብ 10 ነገራት። መን ይበርት ትማሊ ብቀዳማይ ምፅዋ ነይሩ ዊሊ። ኢቭን ኣብ ንጥቀመሎም ኣፕሊኬሽናት እዩ ነይሩ። ኣበየና ክትጥቀም እዩ ነይሩ። ኦኬ፣ ፅቡቕቲ። ንኣብነት ኣብ ዩቱብ፣ ኣብ ፌስቡክ ድዩ፣ ኣብ ዝኾነ ኣብ ሶሻል ሚድያ እንድሕር ትጥቀም ኮንካ፣ ምረፅ እንቲአን ዝደለኻየን። And just ኣበን ከዓ ፖስት ግበር። ቀዳማይ ዛሪብናላ ነርና። እንድሕር ሸሞንተ ትሽዓተ ኣፕሊኬሽናት ኣሎ፣ ሜቢ ኩሉ ንዓኻ ዘይክኸውን ይኽእል እዩ። ኣብዚ ዓለም ዘሎ ኩሉ ይፍቀደካ እዩ፣ ኩሉ ግን ኣየድልየካን እዩ። እቶም ዘድልዩኻ ውሑዳት እዮም። ስለዚ we gotta be selective፣ ብዝተኸኣልና ንፉዓት መረፅቲ ንኹን። ልክዕ ኣብ ቢዝነስና ከዓ ካብ ኣርባዕተ ሓሙሽተ ቢዝነስ ሓሳባት ንሓስብ። በዚኣ ክጅምራ እየ፣ በዚኣ ክጅምራ እየ፣ በዚኣ ክጅምራ እየ፣ ነቲ ሓንቲ ነረጋግፃ፣ ፅቡቅ ጌርና ነፅንዓያ። ትኾነኒ እያ ምስ በልና፣ let's put all our energy, our focus ኣብኣ ማለት እዩ። ካብኡ ድሕሪኡ ንዓ በብቁሩብ በብቁሩብ እናገበርና ግዜ ክትወስድ ትኽእል እያ። ዓመት፣ 2 ዓመት፣ 3 ዓመት፣ ኣብ 4 ዓመት፣ 5 ዓመት ግን ብዙሕ ሪዛልት ከነምፅእ ንኽእል ኢና ማለት እዩ። እንተዘይኮይኑ ግን ኣብቲ ዓውታ ድምፂ ዘለዎ ጥራይ፣ "ኦ፣ እዚኣ ኣላ፣ ናብኣ ትኸይድ፣ እዚኣ ኣላ፣ ናብዚኣ ትኸይድ፣ እዚኣ ኣላ፣ ናብዚኣ ትኸይድ" እንድሕር ኮይኑ ግን it is not gonna work like ብዙሕ ኣይክሰርሕን እዩ። ክንደይ ሰባት ኣለና ክሪፕቶ ዶ ኣብ ገንዘብኩም ኣብ 3 ሰሙን ዳብል ክኸውን እዩ፣ ኣብ 2 ሰሙን ዳብል ክኸውን እዩ ተባሂሉ ገንዘብ ዝተቐመርና ኣለና ዶ? ኣብዚ ኣብ ዝሓለፋ 6 ወርሒ ጥራይሲ ልዕሊ 30 ሰባት ደዊሎም ኣለዉ። ገንዘቦም ኣብ 2 ሰሙን ዓብየሎም ዳብል ክኸውን፣ ገሊኦም ኣብ 3 ሰሙን ዳብል ክኸውን፣ ገሊኦም ኣብ ሰሙን ዳብል ክኸውን ተባሂሎም 4,000፣ 10,000፣ 20,000፣ ናይ ዝኸበረ ዝረኣኽዎ 28,000 ዶላር ዝተበልዐ ሰብ። ካበይ ድመፀ እዩ እዚ ንሕልኩምኒ? ሓፂር ኣገባብ ምህብታም ዝበሃል እዚ፣ ብሓፂር ክትህብትም ምኽኣል ማለት እዩ። በቃ ከመይ ጌርካ እንታይ ስለ ዝሰርሕ እዩ እሞ ነገራት ኣብ 2 ሰሙን ገንዘብካ ሰለስተ ዳብል ክኸውን? It's just a mindset እኳ እዩ፣ ካልእ ኣይኮነን እኮ፣ ራይት? ስለዚ እዚ ካብቲ ናብቲ ምንጣር እዩ፣ ወላ ሓንቲ ካልእ ትርጉም የብሉ ማለት እዩ። ካብ ከምኡ ሓንትኻን እንዳሕሞኻን ዝበሃል ኣሎ፣ ንዓ ሒዝካ እናብሰልካያ ንዓ ክሳብ መወዳእታ ምኻድ ይሓይሽ ማለት እዩ። 4 ዓመት 5 ዓመት ከይዱ እንድሕር ዘይሰሊጡ ግን you can change it ማለት እዩ። ከምኡ እውን ብሩስ ሊ ዝብላ ዘረባ ኣላ። እንታይ እዩ ዝብል? ንዓይ ዘፍርሓኒ ኢሉ፣ እቲ ንሓንቲ ፀወታ ወይ ድማ ንሓንቲ ነገር 1,000 ግዜ ፕራክቲስ ዝገበረ እምበር ነቲ 1,000 ነገራት 100 ግዜ ፕራክቲስ ዝገበረ ሰብ ኣየፍርሓንን ኢሉ። ኢቭን ኣብ ፋይናንስ ከለኻ you cannot be master ናይ ኩሉ ፋይናንስ። እንድሕር ኣብ ፋይናንስ ኣለኻ ኮንካ፣ እንድሕር ኣብ ናይ ሜክኣፕ ቦታ ኣለኻ ኮንካ፣ you cannot be perfect ናይ ኩሉ ሜክኣፕ። You just need to be perfect ኣብ ሓደ ነገር ወይ ኣብ ክልተ። ንኣብነት ኣብ ናይ ደቂ ኣንስትዮ እንድሕር ኮይኑ ኣብ ከምዚአን፣ I don't know፣ ሕብረን ድየን ክትብለን ወይ መልክዐን ድዩ ወይ ጨጉረን ድዩ፣ whatever፣ ከምዚአን ዓይነት ሰባት ኣነ ማስተር ክገብራ እየ። And ኣብኣ ጥራይ ተኲርካ ትሰርሕ። ድሕሪኡ you could be master። ወላ ሓደ ይኹን ሰብ ኣብ ዕዳጋ ሽዑ ንዓኻ ዝቃወመካ ሰብ የሎን። ምክንያቱ ንኩሎም ቢት ጌርካዮም ኣለኻ። እንተዘይኮይኑ ኣብ ሓሙሽተ ኣለካ፣ ሓሙሽተ ፕሮዳክት ኣለካ፣ ግን you are not perfect ኣብ ኩሉ፣ you are not expert ኣብ ኩሉ። ሕጂ ኦኬ ክሓተለይ ንክስቶ ትብል ኢኻ፣ እዚኣ ክድውልካ እዮም፣ ክሓተለይ ንክስቶ ክትብል ኢኻ። ሰባት ሽዑ እንታይ ይኾኑ እዮም? ስሎውሊ ቢዝነስ ናትካ እንታይ ክገብር እዩ? ሉዝ ክገብር እዩ። ስለዚ ወላ እውን ኣብቲ ዘለካ ፕሮዳክት ኣብ ክልተ ወይ ኣብ ሰለስተ ኣብአን ፎካስ ጌርካ መጀመርታ ማስተር ግበረ። ድሕሪኡ ንሰን በዓል እንታይ ገብረካ? ዋላ ሓደ ይኹን ሰብ ዝጫረተካ ሰብ የሎን ካብ ኩሉ ቦታ። ድሕሪኡ በብቁሩብ እናገበርካ ከዓ ናብቲ ካልእ ክትሰግር ትኽእል ኢኻ ማለት። ስለዚ ብዝተኻእለና ሚኒማይዝ ንግበር፣ ሚኒማይዝ፣ ሚኒማይዝ፣ ሚኒማይዝ እናጉደልና ንኸይድ። እንተዘየጉዲልና ግን ወላ ሓንቲ እቲ ንደልዮ ነገር ደይከንዕወተሉ ንኽእል ኢና ማለት እዩ። ሶሻል ሚድያ ናትና ኣብ ፍሬንድስ ናትና 20 ኣዕሩኻት እንድሕር ኣለውካ ወይ 20 መሓዙት እንድሕር ኣለዉ ኮይኖም፣ ሚኒማይዝ ዘም ኣርባዕተ ግበር እዮም ወይ ኣርባዕተ ግበሮ። 20 እንታይ ንገብሩ? ግዜ የብልካ ን20 ሰባት ክትረክብ። ክንደይ ግዜ ክህልወካ ን20 ሰባት ክትረክብ? እንድሕር ሸውዓተ ኣፕሊኬሽን ኣሎ ኮይኑ ኣርባዕተ ግበሮ ወይ ሰለስተ ግበሮ። እንድሕር ሽዱሽተ ሸውዓተ ዓይነት ስራሓት ወይ ፕላናት ኣሎ ኮይኑ ርእስኻ ኣጽብቦ። ምረጻ፣ እዚኣ ትሕሸኒ ወይ እዚኣ ኢልካ ኣብ ክልተ ወይ ኣብ ሓንቲ ንግበራ። The more minimize ዝገበርና the more focus ናትና ክመጽእ እዩ። The more focus ዝገበርና ከዓ the more energy ከይድ እዩ። When the focus goes, the energy flows ዝበሃል ኣሎ። ኩሉ ግዜ ኣብቲ ኣተኩሮኻ ዘለዎ ሓይልኻ ይኸይድ። ስለዚ ኣብ ምንታይ ተተኩር ኣለኻ? እቲ ሓይልኻ ዝሃብካዮ ከዓ ኢንቨስት ዝገበርካ ሽዑ እንታይ ይኸውን? ማኒፌስት ይኸውን፣ ላይፍ ማኒፌስት ይኸውን። እንድሕር ሓይልኻ ኣብ ካልእ ኣተኩሮኻ ኣብ ካልእ ከይድ ኣይክእልን እዩ። ሓደ ብሓንሳብ እዮም ዝኸዱ። Whatever ኣብ ምንታይ ኣተኩርካ ኣለኻ ሓይልኻ ናብኡ እዩ ዝኸይድ፣ ናብቲ ኣተኩሮ ዘለካ እዩ ዝኸይድ። እቲ ኣተኩሮ ዝሃብካዮ ሓይልኻ ክኸይድ እዩ። ድሕሪኡ ህይወት ኣብኡ እንታይ ክትከውን እያ? ማኒፌስት ክትከውን እያ ማለት እዩ። So ብዝተኻእለና ሚኒማይዝ ንግበር። The more minimize ዝገበርና the more focus ክንገብር ኢና። The more focus ዝገበርና ኣብ ነገራት ከዓ the more ዕዉታትን ውፅኢታውያንን ክንከውን ኢና ማለት እዩ። ተዘይኮይኑ ግን ወይ ኣብ ሕሉፍ ወይ ኣብ መፃኢ ክንነብር ኢና። ኣብ መፃኢን ኣብ ሕሉፍን ክነብር ዝደሊ ሰብ ኣሎ ድዩ? ኣሎ ካባና ኣሎ? የልቦን፣ ራይት? ኩላትና ብዝተኻእለና ኣብዚኣ ኢና ሕጂ ኢና ክንነብር ንደሊ፣ ወይ ድማ እታ ህይወት ትበሃል ከዓ ኣብዚኣ ሕጂ ምንባር እያ ማለት፣ ኣብቲኣ ዘለኻያ ክትነብር ምኽኣል ማለት እዩ።